ካብ ኩሉ ህዝብኻ እውን ኣርሕቕ። ካብ ዙርያ እዚ ቅዱስ ቦታ እዚ እውን ኣርሕቕ። ዝጥዕምን ዝሓይሽን ኣዘልና፣ ተመንን ቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ኢኻ እሞ፣ ካብ ኩሉ ክፉእ ኣድሕነና፣ ባልሃና እምበር ናብ ፈተና ኣይተእትወና። ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ ምሕዎም ዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ኣለም ኣሜን። ናይ ንስሓ መዝሙር፣ መዝሙር 51። ኦ ኣምላክ ከም ሳህልኻ መሓረኒ፣ ከምቲ ዓብዪ ርህራሄኻ ኣበሳይ ደምስስ። ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ ይፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ብፍርድኻ ንጹህ ኮንካ እትርከብሲ ኣነ ንኣኻ ጥራይ በደልኩ። ኣብ ቅድሜኻ እከይ ገበርኩ፣ እንሆ ብኣበሳ ተወለድኩ፣ ነይ ከኣ ብሓጢኣት ጠነሰተኒ። እንሆ ንሓቂ ኣብ ውሽጢኻ እትደልዮ፣ ኣብ ሕቡእ ጥበብ መሃረኒ። ምእንቲ ክጸሪ ስምዕዛ ኣጽርየኒ፣ ካብ በረድ ክጸዱ ሕጸበኒ። እተን ዝቐጥቀጥካየን ኣዕጽምቲ ሕጎሳስ ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ እውን ደምስሶ። ኦ ኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ከኣ ውሽጠይ ሓድስ። ካብ ገጽካ ኣይትደርብየኒ፣ ሓጎስ ምድሓንካ ምለሰለይ፣ ብፍቓደኛ መንፈስ እውን ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ኦ ኣምላኽ፣ ኣምላኽ ምድሓነይ፣ ካብ ዕዳ ድማ ኣናግፈኒ። ልሳነይ ንጽድቅኻ እልል ክትብለሉ እያ። ጎይታይ ኣፈይ ምስጋና ክነግር፣ እስኻ ከናፍረይ ክፈት። መስዋእቲ ባህ የብለካን እዩ፣ እንተዘይኮነስ መቕረብኩልካ ነይረ። ንመስዋእቲ ምሕራር ኣይትብህጎን ኢኻ እሞ፣ መስዋእቲ ኣምላኽ ስቡር መንፈስ እዩ። ኦ ኣምላኽ ንስቡርን ቁጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ። መካትያት ኢየሩሳሌም ውደቕ። ሽዑ ብመስዋእቲ ጽድቂ፣ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣራሑ ከቕርቡልካ እዮም። ሃሌ ሉያ። ጸሎት ግዜ ድቃስ። ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ፣ ሓጢኣተይ ክሓድገለይ ከኣ ልምኖ። መዝሙር 130። ኦ እግዚኣብሄር፣ ካብ ዓሚቕ ናባኻ ኣእወኹ፣ ጎይታየ ድምጸይ ስማዕ፣ ኣእዛንካ ናብ ድምጺ ምህልላይ የቕልባ። ኦ እግዚኣብሄር፣ ኣበሳ እንተ ተቖጻጸርካስ፣ ጎይታየ መን ደው ክብል እዩ? ግናኸ ምእንቲ ክፈርሑኻ ይቕረታ ምሳኻ ኣሎ። ንእግዚኣብሄር ጽበ፣ ነፍሰይ ትጽበ ኣላ፣ ብቓሉ እውን ተስፋ እገብር ኣለኹ። ሓለፋቶም ወጋሕታ ዝጽበዩ ሓለውቲ፣ ሓለፋቶም ወጋሕታ ዝጽበዩ ሓለውቲ፣ ነፍሰይ ንእግዚኣብሄር ትጽበዮ ኣላ። ሳህሊ ኣብ እግዚኣብሄር ብዙሕ፣ ምድሓን ከኣ ኣብኡ እዩ እሞ። ዎ እስራኤል ንእግዚኣብሄር ተጸበዮ፣ ንሱ እውን ንእስራኤል ካብ ኩሉ ኣበሳኡ ከድሕኖ እዩ። ሃሌ ሉያ። ቀጽሊ። መዝሙር 131። ዎ እግዚኣብሄር፣ ልበይ ኣይተዓበየን፣ ኣዒንተይ ከኣ ልዕል ኣይበላን። ኣብ ዓብይን ዘየስተውዕልን ነገር ኣይመላለስን። ንነፍሰይ ኣህዳእክዋ፣ ስቕ ኣበልክዋ። ከም ጡብ ዝሓደገ ህጻን ኣብ ሕቑፊ ኣዲኡ፣ ነፍሰይ ከምኡ ከምቲ ጡብ ዝሓደገ ህጻን ኦ እግዚኣብሄር። 31 መልእ እየ ካብኣ። ኦ እግዚኣብሄር ኦ ልበይ እግዚኣብሄር፣ ልበይ ኣይተዓበየን፣ ኣዒንተይ ከኣ ልዕል ኣይበላን። ኣብ ዓብይን ዘየስተውዕልን ነገር ኣይመላለስን። ንነፍሰይ ኣህዳእክዋ፣ ስቕ ኣበልክዋ። ከም ጡብ ዝሓደገ ህጻን ኣብ ሕቑፊ ኣዲኡ፣ ነፍሰይ ከምቲ ጡብ ዝሓደገ ህጻን ኣባይ ከምኡ እያ። ኣታ እስራኤል፣ ካብ ሕጂ ንዘለኣለም ብእግዚኣብሄር ተስፋ ግበር። ሃሌሉያ። ኣሜን። ሃሌሉያ። መዝሙር 132። ኦ እግዚኣብሄር፣ ንዳዊት ኩሉ መከርኡ ዘክረሉ። ንሱ ንእግዚኣብሄር ከም ዝመሓለ መሕደሪ ቦታ እግዚኣብሄር፣ ነቲ ናይ ያዕቆብ ስልጡን ክሳዕ ዝረክብስ፣ ብሓቂ ናብ ድኳን ቤተይ ኣይኣቱን፣ ኣብ መንጸፍ ዓራተይ ኣይድይብን። ነዒንተይ ድቃስ ንኸበሮ ዓይነይን ሰለምታ ኣይህብን እዩ። ነቲ ናይ ያዕቆብ ስልጡን ከም ተማባጽዐ ዘከረሉ። እንሆ ብዛዕባ ኣብ ኤፍሬታ ሰማዕና፣ ኣብ መሮር ያዒር ረኸብናያ። ናብ ማሕደሩ ንእቶ፣ ኣብ መርገጽ እግሩ ንስገድ። ኦ እግዚኣብሄር፣ ንስኻን ታቦት ሓይልኻን ተንስእ፣ ናብ ቦታ ዕረፍትኻ ንዓ። ካህናት ጽድቂ ይልበሱ፣ ቅዱሳንካ ድማ እልል ይበሉ። ምእንቲ ዳዊት ባርያኻ ኢልካ ገጽ ቅቡእኻ ኣይትምለስ። እግዚኣብሄር ንዳዊት ካብ ፍረ ከርስኻ ኣብ ዙፋንካ ከቐምጥ እየ። ውሉድካ ኪዳነይ ነቲ ዝምህሮ ምስክረይ እንተሃለወ፣ ውሉዶም ድማ ኣብ ዙፋንካ ንሓዋሩ ክቕመጡ እዮም ኢሉ ብሓቂ መሓለሉ። ካብኡ ኣይክርሕቕን እዩ። እግዚኣብሄር ንጽዮን ሓርይዋ እዩ እሞ፣ መሕደሪኡ ክትከውን በሃጋ። እዚኣ ንሓዋሩ መዕረፊተይ እያ፣ ብሂገያ እየ እሞ፣ ኣብዚኣ ክነብር እየ። ንሲሳያ ኣጸቢቐ ክባርኾ፣ ንድኻታት እንጌራ ከጽግቦም እየ። ንኻህናታ ምድሓን ከልብሶም እየ፣ ቅዱሳና ከኣ ብሓጎስ እልል ክብሉ እዮም። ኣብኣ ቀርኒ ዳዊት ከብቁል እዩ። ንቕብኦይ መብራህቲ ኣዳለኹ። ንጸላእቱ ነውሪ ከልብሶም እየ፣ ኣብ ልዕሊኡ ድማ ዘውዱ ከንጸባርቕ እዩ። ሃሌሉያ። ኣሜን። ሃሌሉያ። መዝሙር 133። እንሆ ኣሕዋት ብሓደ ሓቢሮም ክነብሩስ ክንደይ ሰናይን ክንደይ ጥዑምን እዩ። ከምቲ ክቡር ዘይቲ ኣብ ርእሲ፣ ኣብ ጭሕሚ ኣሮን፣ ናብቲ ዘፈር ልብሱ ዝወርድ እዩ። እግዚኣብሄር ኣብኣ በረኸትን ህይወትን ንዘለኣለም ኣዚዙ እዩ እሞ፣ ከምቲ ኣብ ኣኽራን ጽዮን ዝወርድ ጠሊ ሄርሞን እዩ። ሃሌሉያ። ኣሜን። ሃሌሉያ። ዲያቆን። መዝሙር 134። እንሆ ኣንቱም ብለይቲ ኣብ ቤት እግዚኣብሔር ትቖሙ፣ ኩልኹም ባሮት እግዚኣብሔር፣ ንእግዚኣብሔር ባርኽዎ። ኣእዳውኩም ናብ መቕደሱ ኣልዕሉ፣ ንእግዚኣብሔር ከኣ ባርኽዎ። ሰማይን ምድርን ዝገበረ እግዚኣብሔር ካብ ጽዮን ይባርኽካ። ሃሌሉያ። ኣሜን። ሃሌሉያ። ሃሌሉያ። መዝሙር 138። መዝሙር 137። ኣብ ጥቓ ርባታት ባቢሎን ተቐመጥና፣ ንጽዮን ምስ ዘከርና በኸና። መሰንቆታትና ኣብቲ ኣብኡ ዘሎ ዕቦላት ሰቐልና። እቶም ሰቐይትና እቶም ሰቐይትና እቶም ዝማረኹና። እቶም ዝማረኹና ናይ መዝሙር ቃላት ካባና ደለዩ። እቶም ሰቐይትና እውን ሓደ መዝሙር ጽዮን ዘምሩልና እናበሉ ክንሕጎስ ለመኑና። ከመይ ጌርና እሞ መዝሙር እግዚኣብሔር ኣብ ምድሪ ጓና ክንዝምር? ኢየሩሳሌም እንተ ረሲዐኪ የማነይቲ ኢደይ ትረስዓኒ። እንተዘይዘክረኪ ንኢየሩሳሌም ሓለፋ ኩሉ ሓጎሰይ እንተዘይገርያስ መልሓሰይ ኣብ ትንሓገይ ትጣበቕ። ኦ እግዚኣብሔር ነቶም ኣፍርሱ ክሳዕ መሰረት ኣፍርስዋ ዝበሉ ደቂ ኤዶም ብመዓልቲ ኢየሩሳሌም ዘክሮም። ኣቲ ክትዓንዊ ዘለኪ ጓል ባቢሎን፣ ሕነት ዝገበርክና ዝፈድየኪ ምስጉን እዩ። ንህፃናት ክሒዙ ኣብ ከውሒ ዝጭፍልቖም ምስጉን እዩ። ሃሌሉያ። ኣሜን። ሃሌሉያ። መዝሙር 138። ብምሉእ ልበይ ኣመስግነካ፣ ኣብ ቅድሚ ኣማልኽቲ ምስጋናኻ ዝምር። ንቓልካ ሓለፋ ኩሉ ስምካ ኣዕቢኻዮ ኢኻ እሞ፣ ናብ ቅዱስ መቕደስካ ኣቢለ ክሰግድ፣ ንስምካ እውን ስለ ሳህልኻን ሓቅኻን ኢለ ከመስግኖ እየ። በታ ዝጸዋዕኩላ መዓልቲ መለስካለይ፣ ኣትባዕኻኒ፣ ንነፍሰይ ኣበርታዕኻያ። ጐይታዬ፣ ኩሎም ነገስታት ምድሪ ቃላት ኣፍካ ሰሚዖም ከመስግኑኻ እዮም። ክብሪ እግዚኣብሔር ዓብዩ እሞ፣ ብዛዕባ መገድታት እግዚኣብሔር ክዝምሩ እዮም። እግዚኣብሔር ልዕሊ ኩሉ እዩ እሞ፣ ንትሑታት ይርኢ፣ ንዕቡያን ካብ ርሑቕ የለልዮም። ብማእከል መከራ እኳ እንተኸድኩ፣ ንስኻ ህያው ትገብረኒ። ኢድካ ካብ ኩራ ጸላእተይ ትዝርግሕ፣ የማነይቲ ኢድካ እውን ተድሕነኒ። እግዚኣብሔር ክፍጽመለይ እዩ። ጐይታዬ፣ ጸጋኻ ንዘለኣለም። ንዘለኣለም ይነብር። ንትግባር ኣእዳውካ ኣይትሕደጎ። ሃሌሉያ። ኣሜን። ሃሌሉያ። መዝሙር 141። ጐይታዬ፣ ናባኻ ኣእዊ ኣለኹ፣ ቀልጢፍካ ምጽኣኒ። ክጽውዓካ ከለኹ ንድምጸይ ጽን በሎ። ጸሎተይ ኣብ ቅድሜኻ ከም ዕጣን፣ ምልዓል ኢደይ ከም መስዋእቲ ምሸት ይኹን። ጐይታዬ፣ ንኣፈይ ቀፈር ግበረሉ፣ ደገ ከናፍረይ ሃሉ። ምስ ገበርቲ እከይ ረሲእነት ከይገብርስ፣ ንልበይ ካብ ክፍኣት ኣይተዘንብሎ። ኣነ እውን ካብ ጥዑም ብልዖም ኣይብላዕ። ጻድቕ ይውቅዓኒ፣ ለውሃት እዩ ይዝለፈኒ። ዘይቲ ርእሲ እዩ ርእሰይ ኣይዕበዮ። ጸሎተይ ግና ብእከዮም እዩ። ፈረድቶም ኣብ ገደል ምስ ጸደፉ፣ ቃላተይ ሓቂ ምዃኑ ክኣምኑ እዮም። ከምቲ ሰብ ንምድሪ ዝትልሞን ዝሓርሶን፣ ኣዕጽምትና ከምኡ ኣብ ኣፍ ሲኦል ተበተነ። ኦ እግዚኣብሔር ጐይታይ፣ ኣዒንተይ ናባኻ እየን፣ ኣባኻ እውከል ኣለኹ። ንነፍሰይ ኣይትደርብያ፣ ካብቲ ዘጻወዱለይ መጻወድያን ካብ መፈንጥራ ገበርቲ እከይን ሓልወኒ። ኣነ ክሓልፍ ከለኹስ ረሲዓን ኣብ መጻወዲኦም ይውደቑ። ሃሌሉያ። ኣሜን። ሃሌሉያ። መዝሙር 100 ለኒ። መዝሙር 142። ብዓውታ ናብ እግዚኣብሔር የእዊ፣ ብድምፀይ እውን ናብ እግዚኣብሔር እምህለል ኣለኹ። ጓህየይ ኣብ ቅድሚኡ ኣኽኡ ሽግረይ ኣብ ቅድሚኡ እነግር፣ ሽግረይ ኣብ ቅድሚኡ እነግር። መንፈሰይ ኣብ ውሽጠይ ምስ ማህመነ መንገደይ ፈለጥካ። ኣብታ ዝሓልፋ መንገዲ መፈንጠራ ሃብኡለይ። ኣብ የማን ጠምት እሞ ርኤ፣ ዝፈጥረኒ የልቦን። መዕቆቢ ሰኣንኩ፣ ንነፍሰይ ግዲ ዝገብረላ የልቦን። ኦ እግዚኣብሔር፣ ናባኻ ኣእዊ፣ ንስኻ መዕቆብየይ፣ ኣብ ምድሪ ህያዋን ግደይ ኢኻ። ኣብ ብዙሕ መከራ እየ ዘለኹ እሞ ኣውያተይ ስማዕ። ሓይሎምኒ እዮም እሞ ካብ ስኮተይ ኣናግፈኒ። ንስምካ ሰማሱስ ንነፍሰይ ካብ ማእሰርቲ ኣውፅኣያ። ሰናይ ትገብረለይ ኢኻ እሞ ጻድቃን ክሕቡኒ እዮም። ሃሌሉያ። ኣሜን። ሃሌሉያ። መዝሙር 146። ሃሌሉያ። ነፍሰየ ንእግዚኣብሔር ኣመስግኒ። ብህይወተይ ከለኹ ንእግዚኣብሔር ከመስግኖ፣ ክሳዕ ዘለኹ ንኣምላኸይ ክውድሶ እየ። ብመሳፍንቲ በቲ ክረድእ ዘይከኣል ወዲ ሰብ ኣይትወከሉ። ትንፋሱ ይጠፍእ፣ ናብ መሬቱ ይምለስ። በታ መዓልቲ እቲኣ ሃቐኑ ይጠፍእ። ኣምላኽ ያዕቆብ ዝረድኤቱ፣ ተስፍኡ ኸኣ ኣብ እግዚኣብሔር ኣምላኽ ዝገበረ ሰብ ብፁዕ እዩ። ንሰማይን ምድርን ንባሕርን ኣብኡ ዘሎ ኩሉን ዝገበረ፣ ንሓቂ ክሳዕ ዘለኣለም ዝሕሉ፣ ንጥቑዓት ፍትሒ ዘውፅኣሎም፣ ንጥሙያት እንጌራ ዝህቦም ንሱ እዩ። እግዚኣብሔር ንእሱራት ይፈትሖም፣ እግዚኣብሔር ንዒንቲ ዕዉራት ይኸፍተን፣ እግዚኣብሔር ንዝደነኑ የቕንዖም፣ እግዚኣብሔር ንጻድቃን የፍቅሮም፣ እግዚኣብሔር ንስደተኛታት የዕቕቦም፣ እግዚኣብሔር ንዘኽታማትን መበለትን ይኣልዮም፣ ንመገዲ ረሲኣን ግና ይጠዋውያ። እግዚኣብሔር ንዘለኣለም ይነግስ፣ ወጽዮን ኣምላኽኪ ንውሉድ ወለዶ ይነግስ። ሃሌሉያ። ኣሜን። ሃሌሉያ። መዝሙር 147። ሃሌሉያ። ንኣምላኽና ብመዝሙር ምውዳስ ሰናይ እዩ፣ ጥዑም እዩ እሞ ምስጋና ይግባእ። እግዚኣብሔር ንኢየሩሳሌም ይሃንጻ፣ ንስዱዳት እስራኤል ይእክብ ኣሎ። ንልቦም እተሰብሩ ይፍውስ፣ ነቑሳሎም ይዝንን፣ ቁጽሪ ከዋኽብቲ ይቖጽር፣ ንኹላቶም በብስሞም ይሰምዮም። ጐይታና ዓቢ እዩ፣ ሓይሉ ብርቱዕ እዩ፣ ምስትውዓሉ ወሰን የብሉን። እግዚኣብሔር ንትሑታት ይድግፎም፣ ንረሲኣን ግና ኣብ ምድሪ የውድቖም። ንእግዚኣብሔር ብምምሳው ዘምሩሉ፣ ንኣምላኽና ውዳሴ ብመሰንቆ ዘምሩሉ። ነቲ ንሰማያት ብደበና ዘገልብብ፣ ንምድሪ ዝናብ ዘዳሉ፣ ናብ ኣኽራን ሳዕሪ ዘብቁል፣ ነቲ ንእንስሳን ንዝምህለሉ ጨቓዊትን ኳዃትን ዝምግብ ዘምሩሉ። ንሓይሊ ፈረስ ኣይብህጎን፣ በእጋር ሰብ ኣይሕጐስ። እግዚኣብሔር በቶም ዝፈርህዎ፣ ንጸግኡ ዝጽበዩ ይሕጐስ። መሃርሃሪ ማዕጾኺ ኣጽንዒ፣ ንደቅኺ ኣብ ማእከልኪ ባሪኽዎም እዩ እሞ። ዎ ኢየሩሳሌም ንእግዚኣብሔር ኣመስግኒ፣ ዎ ጽዮን ንኣምላኽኪ ወድሲ። ኣብ ወሰናትኪ ሰላም ይገብር፣ ብስብሒ ስርናይ የጽግብኪ። ትእዛዙ ናብ ምድሪ ይሰድድ፣ ቃሉ ቀልጢፉ ይጎዪ። ንበረድ ከም ጸምሪ ይህብ፣ ንኣስሓይታ ከም ሓሙኽሽቲ ይብትኖ። ንበረዶ ከም ርፍራፍ ይድርብዮ፣ ኣብ ቅድሚ ቁሩ ኸ መን ይቐውም? ቃሉ ይሰድድ እሞ የምክኾ። ንፋስ ይነፍስ እሞ ማያት ይውሕዝ። ቃሉ ንያዕቆብ ስርዓታትን ፍርድታቱን ንእስራኤል ነገረ። ንኻልኦት ኣህዛብ ከምዚ ከቶ ኣይገብረሎምን፣ ፍርድታቱ ኸኣ ኣይፈልጡን እዮም። ሃሌሉያ። ኣሜን። ሃሌሉያ። ሃሌሉያ። መዝሙር መበል 148። ሃሌሉያ። እግዚኣብሔር ኣብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ፣ ኩልኹም መላእኽቲ ኣመስግንዎ፣ ብዘለኹም ሰራዊት ኣመስግንዎ፣ ኣትን ፀሓይን ወርሕን ኣመስግንዎ፣ ኣትን ብሩኻት ከዋኽብቲ ኣመስግንዎ፣ ኣቱም ናይ ሰማይ ሰማያት ኣብ ልዕሊ ማያት ዘለኹም ማያት ኣመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ። ንዘለኣለም ዓለም ኣቖሞም፣ ዘይሓልፍ ሕጊ ኸኣ ሃቦም። ንእግዚኣብሔር ካብ ምድሪ ኣመስግንዎ፣ ኣቱም ገበላን ባሕርን ማዕሞቕን ኩልኹም፣ ኣቱም ሓውን በረድን ኣስሓይታን ግመን ቃሉ ተስልጥ ህቦብላን። ኣቱም ኣኽራንን ኮራቢትን ኩልኹም፣ ፈረይቲ ኣእዋምን ጽሕድን ኩልኻትኩም፣ ኣራዊትን ኩላትኩም እንስሳን ለመም ትብሉ ነፈርቲ ኣዕዋፍን ነገስታት ምድርን ኩላትኩም፣ ኣህዛብን መሳፍንትን ኩላትኩም፣ ፈረድቲ ምድርን ኣጓብዝን ጎራዙትን ዓበይቲ ምስ ንኣሽቱ። ስሙ በይኑ ልዑል እዩ፣ ግርምኡ ኣብ ልዕሊ ሰማይን ምድርን እዩ። ንስም እግዚኣብሄር የመስግንዎ፣ ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳን ደቂ እስራኤል እቲ ዝቐብኦ ህዝቢ የመስግኖ ኣሎ። ሃሌሉያ፣ ሃሌሉያ። ሃሌሉያ። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት፣ ፍጹም ምሉእ ሰማያተ ወምድረ ቅዱሳተ። ስብሐቲከ። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። ነቲ መሲሕ መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ሕፃን ከም ስርዓተ ሕጊ ክገብሩሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ። ንኣምላኽ እውን ከምዚ እናበለ ባረኾ፣ ኦ ጐይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን። ኣሜን። ኦ ክርስቶስ ኣምላኽና፣ ምስ ሄር ኣቦኻን መንፈስ ቅዱስን ሎምን ኩሉ ሳዕን ንሰግደልካ ኣሎና። ኣሜን። ክፍልታት ጸሎት። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔ ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ እርዕድን እንቅጥቀጥን ኣለኹ። ግናኸ ነፍሰየ ገና ኣብ መሬት ትነብሪ ስለ ዘለኽስ ተነስሒ፣ ምኽንያቱ መሬት ኣብ መቓብር ኣይውድሶን እዩ። ኣብ ሞት ከኣ ዝዝክሮ የልቦን፣ ኣብ ገሃነብ እውን ዘመስግኖ የልቦን እሞ፣ ካብ ድቃስ ትህኪት ተሲእኺ ናብ መድሓኒኺ ብንስሓ፣ ኦ ኣምላኸይ፣ መሓረንን ኣድሕነንን እናበልኪ ተማሕጸኒ። ስብሃት ለኣብ ወወልድ ወመንፈስ ቅዱስ። መዋእል ሰብ ዘይውዳእ፣ እዚ ዓለም እዚ ኸኣ ንዘለኣለም ዝነብር እንተዝኸውንሲ፣ ነፍሰይ ንጹር ዝኾነ ምኽንያት ምሃለወኪ ነይሩ። ግናኸ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይን ኣብ ቅድሚ እቲ ሓቀኛ ምስ ምቕላዕ ኣብ ዓራት ሓጢኣት ተሰጢሕኪ፣ ኣብ ሸለልተኛ ካሕዳን ስጋኺ ከሎኺ እንታይ እዩ እቲ እትብልዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርህ ፍርድኻ እስንብድ፣ ነቲ ዘለኣለማዊ ፍርድኻ እንብርከክ፣ በቲ መለኮታዊ ነጸብራቓዊ ብርሃንካ እንቅጥቀጥ ኣለኹ። ኣነ ሕሱም ድኑስ፣ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ ዘይግዱስ ዝኾንኩ፣ ናይቲ ተቐባሊ ቀረጽን ኣብነት ብምውሳድ ኣፍ ልበይ እናወቃእኹ፣ ኦ ኣምላኽ፣ ኣነ ገበነኛ እየ እሞ ይቅረ በለለይ እብል ኣለኹ። ይዘኑ ሰንፈነ። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ። ነቲ ኣብ ሕልናይ ከም ማዕበል ዝጋማጠል ክፉእ ሓሳባት ካባይ ኣርሕቕዮ። እታ ሕምምቲ ነፍሰይ ብከንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምን ኣላይት ኣደን ኢኺ። ኣደ ፈልፋሊት ህይወት ንጉሰይን ኣምላኸይን ጐይታ ኢየሱስ ክርስቶስ ተስፋ ኢኺ። ኣሜን። ኣሜን። ኦ ጐይታ፣ በዛ ለይቲ እዚኣ ንዓ እሞ ብዘይ ሓጢኣት ክንሓድር ሓልወና። ወኣምላኽ ኣቦታትና፣ ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጐይታ፣ ከምታ ኣባኻ ተወኪልናዮ ዘሎና፣ ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ፣ ንስኻ ኸኣ ኣብ እዋኑ መግቢ ትህቦም። ኦ ኣምላኽናን መድሓኒናን፣ ኦ ተስፋ ኩላ ወሰናት ምድሪ ስምዓና። ኦ ጐይታ፣ ንስኻ ኢኻ ካብዚ ዓልየት እዚ ንዘለኣለም ተድሕነናን ተዕቑበናን። ኣሜን። ኦ ጐይታ፣ ብሩኽ ኢኻ እሞ ፍርድኻ መሃረኒ። ኦ ጐይታ፣ ብሩኽ ኢኻ እሞ ሓቅነትካ ረድኣኒ። ኦ ጐይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጐይታ፣ ምሕረትካ ንዘለኣለም ይነብር። ኦ ጐይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጐይታይ፣ ንዓኻ በዲለ እየ እሞ፣ መሓረንን ንነፍሰይ ኣድሕናን እናበልኩ እጽሊ ኣለኹ። ኦ ጐይታይ፣ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከኣ ምሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ፣ ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ኸኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም እትነብር ዘሎኻን ኣቦን ወድን መንፈስ ቅዱስን፣ ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለመ ዓለም። ኣሜን። ኦ ልዑል ጐይታ፣ ብኣኻ ምእማንን ንስምካ ምዝማርን ሰናይ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይተ ለይቲ ኣዘንቱ። ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ካብ ቅድስቲ ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ሙታን ዝተንስአ፣ ብምስጋና ናብ ሰማይ ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ሕያዋንን ምዉታን ክፈርድ ከም ብሓድሽ ክመጽእ እዩ። ኦ ጐይታ መሓረና። ምስጋና ንኣቦን ንወልድን ንመንፈስ ቅዱስን፣ ሎምን ኩሉ ሳዕን ንዘለዓለምን ኣሜን። ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጐይታ ሓጢኣትና ሕደገልና፣ ኦ ጐይታ በደልና ይጸብጽበልና፣ ኦ ጐይታ ኣበሳና ይቕረ በለልና፣ ኦ ጐይታ ንሕሙማት ህዝብኻ ኣብጽሓዮ እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጐይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነፍሰ ማዕረፍ ኦ ካብ ሓጢኣት ንጹህ ዝኾንካ ጐይታ ርድኣና፣ ልማናና ኸኣ ተቐበለልና። ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ። ቅድስናን ንዓኻ ይግባእ። ኦ ካብ ሓጢኣት ርድኣና ዝኾንካ ኦ ጐይታ መሓረና። ኦ ካብ ሓጢኣት ጐይታ ርድኣና፣ ልማናና ኸኣ ተቐበለልና። ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ። ኣሜን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና፣ ኦ ጐይታ ብቑዓት ግበረና። ምስጋና ከምዚ ኢልና ክንጽሊ፣ ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ቡርኽቲ ኢኺ፣ ፍረ ከርስኺ እውን ቡሩኽ እዩ። ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። መን እዩ ዲያቆን? ዲያቆን መን እዩ? ኣልማዝ፣ ኦኬ። ያ፣ ኣብ ኣፍኪ በሊ። ኣብ ኣፍኪ። ኦ ቅድስቲ። ኣብ ኣፍኪ። ኦኬ። ኦ ቅድስቲ ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲት ኣምላኽ፣ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክትሓድግልና ናብ ፍቑር ወድኺ ጸሎትና ኣዕርግልና። ንሓቀኛ ብርሃን የሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ንሓጢኣትናን ነፍስናን ሓዲጉ ከም ምሕረትና ናብ ጐይታና ለምንልና። ኦ ቅድስቲ ድንግል ማርያም፣ ድንግል ማርያም ወላዲት ኣምላኽ፣ ንዘርኢ ሰብ እምንቲ ኣማላዲት ናይ ወድኺ የሱስ ክርስቶስ ብድሕነት ሓጢኣትና ክትጸግውና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታኺ ነቕርበልኪ። ኦ ድንግል ብጐይታ የሱስ ክርስቶስ እተኣመነት ኣማላዲት ሓጢኣትና ምእንቲ ክሓድግልና ተዘከርና። ኣሜን። ቀጽሊ። መእተዊ ጸሎት ሃይማኖት። እወ ኣደ ሓቀኛ ብርሃን ነኽብረኪ። እወ ቅድስት ድንግል ወላዲት ኣምላኽ፣ መድህን ዓለም ስለ ዝወለድክልና፣ መጺኡ ኸኣ ንነፍስና ስለ ዘድሓነና ነመስግነኪ። እወ ጐይታ። አምላክነ ወአኮበከ እምአበሳነ በከመ ምሕረትከ አምላክነ ወአኮበከ እምአበሳነ በከመ ምሕረትከ አምላክነ ወአኮበከ እምአበሳነ። ኦ ጐይታ፣ ብምስጋና ከምዚ ኢልና ክንጽውዓካ ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጐይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣእናዮ፣ ንስኻ ርሕሩሕን መፍቀሪ ሰብን ስለ ዝኾንካ፣ ምእንቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ኸኣ ናይ ሰላም መልኣክካ ለኣኸልና። ብጸጋን ብርህራሄን እቲ መፍቀሪ ሰብ ዝኾነ ሓደ ወድኻ፣ ጐይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብእኡን ምስኡን ክብርን ውዳሴን ግርማን ዘሎካ፣ ማዕሬኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግብኣካ፣ ሕጅን ንዘለኣለም ኣለምን ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጐይታ፣ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመላእኽን ርሕሩሕን፣ ነቶም ኣነ ዝቐዳማዮም ሓጢኣተኛታት እውን እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ፣ ንኹሎም ናብ ድሕነት እትዕድም ኦ ጐይታ፣ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማኖና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር መርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያትን ብርድኣና፣ ብህልውና ክንዕቆብ ብቅዱሳን መላእኽትኻ ሓልወና፣ ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኦ ጐይታ፣ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ከምኡውን ኣብዛ ምድሪ ትኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ዘለኣለም ናትካ እዩ እሞ ኣሜን። ኦ ኣዴና ቅድስቲ ድንግል ማርያም፣ ናይ ቅዱስ ገብርኤል መልኣክ ሰላምታ ሰላም ንብለካ ኣለና። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ማርያም ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቑር ወድኺ ኢየሱስ ክርስቶስ ጸሊኺ ምእንታና ምሕረት ለምንልና። ኣሜን። ሰናይ ሕያውነትካ ይገለጽ። ኦ ጐይታ፣ ካብ ኩሉ እከይን ካብ ኩሉ ስሕተትን ሓልወና፣ ከምቲ እተዛረብካዮ ድማ ተቐበለና። ኣብ መንጎናን ኣብ መንጎኻን ሰላም ግበር። ንተጋገየ ናባኻ ክትመልሶ እትኽእል ንስኻ ኢኻ እሞ፣ ኣብቲ ቁጽሪ ዘይብሉ ቦታኻ ንሰግደልካ ኣለና። ናባኻ ኣብ ዘእወናሉ ግዜ ትሰምዓና፣ ድኻምና ትጸውርን ሓጢኣትና እትዕገስን ንስኻ ኢኻ። ከመይ እግዚኣብሔር ኣምላኽና ንስኻ መሓሪ ኢኻ። እስመ መሓሪ አንተ እግዚኣብሔር ኣምላክነ። ጸልዩ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንስኻ ኩሉ ግዜ ወዲ ኣብ ስለ ዝኾንካ ናብዛ ዓለም እዚ ተገለጽካ፣ ንደቂ ሰብ ክትከናኸንን ከተዕብን ከኣ ንሕሩያትካ ሰናያት ንስኻ ኢኻ እሞ፣ ንዓይ ንባርያኻ ኩሉ ሳዕ ሰናያትካ ሃበኒ፣ ንህዝብኻ መድሓኒት ንስኻ ኢኻ ክትረአ ብፍቓድካ ተገለጽካ። ከማኻ ከም መሓርን ቅዱስን ኣምላኽ መን ኣሎ? ሕጂ ድማ ከም ዝፈርሃ ይርበለልና። ከም ዕብየት ምሕረትካ ድማ ኣበሳና ደምስስ፣ ሎምን ኩሉ ሳዕን ንዘለኣለም ዓለም ኣሜን። ኦ ኣብ ኪሩቤል ተንብር ኣምላኽና፣ ብመላእክቲ እትምስገንን ትውደስን ናብ ቅዱስ ማደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ ንሓስብ ናይ ሰርክ ምስጋና ክንፍየልካ። ንስኻ ናይ ኩልና ምሕጽንታን ልማንን ተቐበል። ስም ኣምሲልካ ነስተውዕል ሰናይ ጨና መኣዛ ብእምነት ሃበና። ንኹልና ብዘይ ምጭናቕን ብዘይ ስዕረትን ብዘይ መዕንቀፍን ሓሉ። ነጋርና ካብ ምንደላ፣ ጽንዒትና ድማ ካብ ንብዓት፣ ንነፍስና እውን ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመሩኻ፣ ምስቶም ብኣኻ ዝደሓኑ ሓውሰና። ብሓደ ወድኻ ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም። ይእዜኒ ወዘልፈኒ ወለዓለመ ዓለም። ኣሜን። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ህላዌከ እግዚኦ ተሣሃለነ። በእንተ ልደትከ እግዚኦ ተሣሃለነ። በእንተ ትስብእትከ እግዚኦ ተሣሃለነ። በእንተ ልደትከ እግዚኦ ተሣሃለነ። በእንተ ማኅፀና ዘጾረከ እግዚኦ ተሣሃለነ። በእንተ አእዳዊሃ እለ ገሰሳከ እግዚኦ ተሣሃለነ። በእንተ አብራኪሃ እለ ሐቀፋከ እግዚኦ ተሣሃለነ። በእንተ አጥባቲሃ እለ ሐፀናከ እግዚኦ ተሣሃለነ። በእንተ ከናፍሪሃ እለ ሰዐማከ እግዚኦ ተሣሃለነ። በእንተ ዘባና ዘሐዘለከ እግዚኦ ተሣሃለነ። በእንተ አእጋሪሃ እለ አንሰሰዋ ምስሌከ እግዚኦ ተሣሃለነ። በእንተ ግዝረትከ እግዚኦ ተሣሃለነ። በእንተ ጥምቀትከ እግዚኦ ተሣሃለነ። በእንተ ጾምከ እግዚኦ ተሣሃለነ። በእንተ ሕማምከ እግዚኦ ተሣሃለነ። በእንተ ተእኅዞትከ እግዚኦ ተሣሃለነ። ጽፍኣትከ። እግዚኦ ተሣሃለነ። እንተ ዘሰለቡ ክዳነከ። እግዚኦ ተሣሃለነ። በእንተ ቅሥፈትከ። እግዚኦ ተሣሃለነ። በእንተ ኵርዓትከ። እግዚኦ ተሣሃለነ። በእንተ ቀኖትከ። እግዚኦ ተሣሃለነ። በእንተ ስቅለትከ። እግዚኦ ተሣሃለነ። በእንተ ሞትከ። እግዚኦ ተሣሃለነ። በእንተ ርግዘተ ገቦከ። እግዚኦ ተሣሃለነ። በእንተ ውኅዘተ ደምከ። እግዚኦ ተሣሃለነ። በእንተ ግንዘትከ። እግዚኦ ተሣሃለነ። በእንተ ዝኅርከ። እግዚኦ ተሣሃለነ። በእንተ ብካያ ለእምከ። እግዚኦ ተሣሃለነ። በእንተ ገዓራ ለእምከ። እግዚኦ ተሣሃለነ። በእንተ ገዓራ ለእምከ። እግዚኦ ተሣሃለነ። በእንተ ትንሣኤከ። እግዚኦ ተሣሃለነ። በእንተ ዕርገትከ። እግዚኦ ተሣሃለነ። በእንተ ሥጋከ ወደምከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ መሐረነ፣ እግዚኦ መሐርከነ፣ እግዚኦ ተሣሃለነ። እግዚኦ መሐረነ፣ እግዚኦ መሐርከነ፣ እግዚኦ ተሣሃለነ። እግዚኦ መሐረነ፣ እግዚኦ መሐርከነ፣ እግዚኦ ተሣሃለነ። እግዚኦ ተመሐርከነ፣ እግዚኦ መሐረነ፣ እግዚኦ ተሣሃለነ። እግዚኦ መሐረነ፣ እግዚኦ መሐርከነ፣ እግዚኦ ተሣሃለነ። እግዚኦ መሐረነ፣ እግዚኦ መሐርከነ፣ እግዚኦ ተሣሃለነ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተሰባእከ እምቅድስት ድንግል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተወለድከ እማርያም በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሰከብከ ውስተ ሲኦል በእንቲአነ። አማነ አምላክነ ወመድኃኒነ። ኦ ክርስቶስ። ዘተጠብለልከ በአትርክት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተከደንከ ቆጽለ ሰሶን በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘተገተርከ አመ ሰሙን ዕለት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተምህርከ ከመ ሕፃን በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘልህቀ በበህቅ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተአዘዝከ ከመ ገብር በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተጠመቀ በዮርዳኖስ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘጾምከ 40 መዓልተ ወ40 ሌሊት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተመከርከ በገዳም በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘኀረይከ ሐዋርያተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአንሰሰውከ ውስተ ዓለም በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘመሃርከ ቃለ ወንጌል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘሐጸብከ እግረ አርዳኢከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአኀዙከ አይሁድ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ሓጢኣቱ ከከመ ሰራቂ ወፈያት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአቀሙከ ውስተ ዐውድ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጸፍዑከ መታሕቴከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰለቡከ ክዳነከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘቀሠፉከ ዘባነከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአልበሱከ ከለሜዳ ዘለይ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተኰራዕከ ርእሰከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአስተቄጸሉከ ኣክሊለ ሦክ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአጾሩከ መስቀለ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘቀነዉከ እደዊከ ወእገሪከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰቀሉከ ዲበ ዕፅ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአስተዩከ ብሒአ ዘምስለ ሐሞት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተዐገሥከ ጽእለተ በእንቲኣነ። ስምዓነ ኣምላክነ ወመድኃኒነ። ደመ ወማየ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአውረዱከ እመስቀል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘገነዙከ ዮሴፍ ወኒቆዲሞስ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘወደዩከ ውስተ ዝኅር በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተንሣእከ በሣልስት ዕለት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘዐረገ ውስተ ሰማያት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘፈኖከ መንፈሰከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘትመጽእ ዳግመ በስብሐት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘትኴንን ሕያዋነ ወሙታነ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ኦ ክርስቶስ። ወካዕበ ናስተበቍዕ ለንግሥተ ኵልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ንስእል ወነኀሥሥ ናስተበቍዕ ወንወድስ ዕበየ ተአምሪሃ ብዙኃ። ለእመ ጸባኦት ንጉሥ እለ ትነብሩ ተንሥኡ ወእለ ታረምሙ አውሥኡ። ማርያም በቃለ ስብሐት ጸውዑ ቁሙ። ወአጽምዑ። ድንግል ከመ ትስምዑ። ጸልዩ ቅድመ ሰላም ለቅድስት ድንግል መርዓተ አብ ወእመ በግዑ። ቡርክት አንቲ ማርያም። ቡርክት አንቲ ማርያም ሠናይት አንቲ ማርያም ወቡሩክ ፍሬ ከርሥኪ መድኃኔ ኩሉ ዓለም። ኤሎሄ ኤሎሄ ዘአመ ትቤ በጽራሕከ ተማኅፀነ መላእ ንስማ ኣምላክ። እግዚአብሔር አብ አኃዜ ኩሉ መሐረነ። ኦ ወልድ ዋሕድ ኢየሱስ ክርስቶስ ተሣሃለነ። ኦ ጰራቅሊጦስ መንፈሰ ጽድቅ ስረይ ለነ። እስመ አልብነ ረዳኢ በጊዜ ምንዳቤ ወሐዘን፣ እስመ ዘእንበሌከ ባዕድ ወለጻድቃንሰ እምግባሮሙ ትምህሮሙ ለነሰ ለእለ አልብነ ምግባረ ሠናይ ለእመ መሃርከነ ውእተ አሚረ ትሰመይ መሃሪ። መሃረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሃሪ ተዘከረነ በሣህልከ። መሃረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሃሪ ተዘከረነ በሣህልከ። ለከ ንፌኑ ስብሐተ ወለከ ነዐርግ። መሃረነ መሃሪ ኃጢአተነ አስተስሪ። ወአድኅነነ። ወተማኅፀን ነፍስነ ወሥጋነ። ክርስቶስ ወልደ እግዚአብሔር አምላክነ ወመድኃኒነ ኢየሱስ ክርስቶስ ተሣሃለነ። በብዝኃ ምሕረት። ደምስስ አበሳነ ወፈኑ ሣህለከ ላዕሌነ። እስመ እምኀቤከ ውእቱ ሣህል። ሃሌሉያ መሐረነ አብ መሐሪ። ወተሣሃለ አብ ሣህለከ መሐሪ። ኢታጥፍአነ ተዘኪረከ ዘትካት። በምሕረትከ እስመ መሐሪ አንተ። ወብዙኅ ሣህልከ ለኵሎሙ እለ ይጼውዑከ። ይጼውዑከ በጽድቅ። ሰማዒ ወትረ። መሐሊ ዘውስተ አድኅኖ። ከሃሊ ዘውስተ አድኅኖ። ለአምላክነ ጻድቅ እስመ ጽድቅ ቃሉ። ንስአሎ ለአብ ይፈኑ ለነ ሣህሎ። እስመ አብ የአክል ለዘሰአሎ። ሃሌሉያ። ስብሐት ሎቱ ይደሉ። ሃሌሉያ። አኰቴት ሎቱ ይደሉ። ሃሌሉያ። ለክርስቶስ ለእግዚአ ኵሉ። ሃሌሉያ፣ ሃሌሉያ። ወይእዜኒ መኑ ተስፋየ። አኮኑ። እግዚአብሔር። ውስተ እዴከ እግዚኦ አኀፅን ነፍስየ። ኀበ አምላከ ምሕረት። አማኀፅን ነፍስየ። ኀበ ንጉሠ ስብሐት። አማኀፅን ነፍስየ። በእግዚእየ ወአምላኪየ። አማኀፅን ነፍስየ። እምኵሉ ምግባረ እኩይ አድኅና ለነ። ኀበ አምላከ ምሕረት። አማኀፅን ነፍስየ። ኀበ ንጉሠ ስብሐት። አማኀፅን ነፍስየ። በእግዚእየ ወአምላኪየ። አማኀፅን ነፍስየ። ኵሉ ምግባረ እኩይ አድኅና ለነፍስየ። ኀበ አምላከ ምሕረት። አማኀፅን ነፍስየ። ኀበ ንጉሠ ስብሐት። አማኀፅን ኣማጽእ ነፍስየ። እምኩሉ ምግባር እኩይ ኣድህና። ንስኣሎ። ንስኣሎ። ናስተምህሮ። ኣምላክነ ጻድቅ እስመ ጽድቅ ቃሉ። ዘይክል ኩሎ ኣልቦ ዘይሳኖ። ኣምላከ ነዳያን ረዳኤ ምንዱባን። ነኀቤከ ተማኅፀነ። ዘይክል ኩሎ ኣልቦ ዘይሳኖ። ኣምላከ ነዳያን ናዛዜ ሕዙናን። ነኀቤከ ተማኅፀነ። ዘይክል ኩሎ ኣልቦ ዘይሳኖ። ኣምላከ ነዳያን ወተስፋ ቅቡጻን። ነኀቤከ ተማኅፀነ። ወበከመ ዐቀብከነ እምነግህ እስከ ሠርቅ ዕቀበነ እግዚኦ እምሠርቅ እስከ ነግህ። ወበከመ ዐቀብከነ እምነግህ እስከ ሠርቅ ዕቀበነ እግዚኦ እምሠርቅ እስከ ነግህ። ወበከመ ዐቀብከነ እምነግህ እስከ ሠርቅ ዕቀበነ እግዚኦ እምሠርቅ እስከ ነግህ። ተሣሃልከ እግዚኦ ምድረከ ሃሌ ሉያ። ስማዕ ጸሎተነ ወስእለተነ ወስረይ ኩሎ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ስእለቶ ለዕዝራ ተወከፍ ምህላነ። ሰላምከ ሀበነ ወማእከሌነ። ወሚጥ መዓተከ እምኔነ። ሃሌሉያ። ሰአል ለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። ሐረድዎ ወገመድዎ ወዘረዉ ሥጋሁ ከመ ሐመድ ወወሰድዎ ኀበ ሰብአ ነገሥት። ረገጸ ምድረ አንሥአ ሙታነ አባ ጊዮርጊስ በሰላም ዐደወ መንግሥተ ክብር ወረሰ። አርእየነ እግዚኦ ሣህለከ። ሃሌሉያ። ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት ንዑ ንስግድ ኵልነ ኀበ ማርያም። ባርከኒ ኣባ እንሣእ በረከተከ በእንተ ሰላማ ለቅድስት ቤተ ክርስቲያን። ኣባ ባርከኒ እንሣእ በረከተከ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ አዕርግ ጸሎተነ ቅድመ መንበሩ ለንጉሥ አብ። ገብርኤል አብሰራ ለማርያም ወይቤላ ትወልዲ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት ለሰላሙ። ንዒ ኀቤየ እንቲአየ ሠናይት ርግብየ መዓዛ አፉሃ ከመ ኮል ወኵሉ ነገራ ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ። ሰላመ አብ ሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ አሃው። ንዑ ንስግድ ወንግነይ ላቲ፣ ንዑ ንትፈሣሕ ወንትሐሠይ ባቲ፣ እስመ እመ አምላክ ይእቲ። ድንግልናቲሃ ክልኤቲ ዛቲ ይእቲ፣ ትንቢቶሙ ለነቢያት፣ ሞገስ ስብከቶሙ ለሐዋርያት፣ እሞሙ ለሰማዕት ወእኅቶሙ ለመላእክት ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት። ለዓለመ ዓለም። ኣሜን። ሰላመ አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም ሞገሰ መስቀሉ ወሀብተ ረድኤቱ ወትረ ይርሐቅ እምኔየ ወእምነ ኩልክሙ። እግዚኦ መሐረነ ክርስቶስ። መሐረነ ክርስቶስ። መሐረነ። መሐረነ ክርስቶስ። መሐረነ። መሐረነ ክርስቶስ። እንተ ማርያም መሐረነ ክርስቶስ። እንተ ማርያም መሐረነ ክርስቶስ። ማርያም መሐረነ ክርስቶስ። እንተ ማርያም መሐረነ ክርስቶስ። ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። ነቢያት መሐረነ ክርስቶስ። በእንተ ነቢያት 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 መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። እግዚኦ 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 መሐረነ ክርስቶስ። ሰአሊ ለነ ማርያም ምሕረተ ወልድኪ። በአርያም ሰአሊ ለነ ማርያም ለለ ሰዓቱ ተግባረ እደዊሁ ለወልድኪ ኢንጥፋእ በከንቱ ኩሎ መዓልተ ወኩሎ ሌሊተ። ብዙኃ ኃጢአተ ዘገበርነ በእንተ ማርያም እምከ። መሐሪ ስረይ ለነ እግዚኦ። ምሕረትከ በላዕሌነ እግዚኦ። አቁርብ መዓተከ ላዕሌነ እግዚኦ። ዕቀቦሙ ለኩሎሙ ህዝበ ክርስቲያን እግዚኦ። አዕርፍ ነፍሳተ አፍቃሪከ ወአማቲከ እግዚኦ። አዕርፍ ነፍሰ አቡነ አንጦንዮስ እግዚኦ። ዕቀቦ ሊቀ ጳጳስነ መቃርዮስ እግዚኦ። ዕቀቦ ለሀገሪትነ ኤርትራ እግዚኦ። ዕቀባ ለዛቲ ሀገር እግዚኦ። ዕቀባ ለመካንነ ደብረ ሰላም መድኃኔዓለም። ኣብ ምድሪ ዘሎ መዓት ኣቑረልና። ኣሜን። ኣብ ኣርያም ዘሎ ምሕረት ኣውርደልና። ኣሜን። ትሰምዕ ኣምላኽካ እሞ ስምዓና። ኣሜን። ትምሕር ኣምላኽካ እሞ ብዓይኒ ምሕረትካ ጠምተና። ኣሜን። ከም ምሕረትካ እምበር ከም በደልና ኣይትኺደና። ኣሜን። ተማህለልናዮ ምህልላ፣ ዘብጻሕናዮ ጸሎት፣ ንጾሞ ዘለና ጾም ኩሉ እስኻ ትሪኦ፣ እስኻ ትቕበሎ ግበረልና። ኣሜን። ተቐቢልካ ርኢኻ ኣብ ቅድሜኻ ቀሪቡ ድማ ቅዱስ እግዚኣብሔር ኣምላኽና መወዳእታ ኩልና ዘጸብቕ፣ ኩሉ ኩነታትና ዝልውጥ፣ ዘጸብቕ፣ ዘጥዕም ግበረልና። ኣሜን። ኩሉ ነገር ጸልሚቱ እዩ ዘሎ እሞ ኣብርሃልና። ኣሜን። ከፊኡ እዩ ዘሎ እሞ ጸብቐልና። ኣሜን። መሪሩ እዩ ዘሎ እሞ ጥዕመልና። ኣሜን። ውግእን ወረ ውግእን ኣቑረልና። ኣሜን። ምሕረትካ ኣውርደልና። ኣሜን። ይኣክል በለና። ኣሜን። ንዘሎ ሕማም ድማ ምሉእ ምቕንጣጥ፣ ምሉእ ምሕረት ግበረልና። ኣሜን። ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና። ኣሜን። ወደ ተወሳኢናኻ ብርሃነ ትንሳኤኻ ድማ ብደሓነ ሰላም ኣብጽሓና። ኣሜን። ምስ ቅዱስ ኣቦና እንጦንዮስ ናይ ነፍሲ ዕረፍቲ ሃበልና። ኣሜን። ምስ በዓል ኣቦና ኣብርሃም፣ ኣቦና ይስሐቅ፣ ኣቦና ያዕቆብ ኣንብረልና። ኣሜን። ቅዱስ እግዚኣብሔር ኣምላኽና ጸሎቶም፣ በረኸቶም፣ ረድኤቶም ኣይክፈለና። ኣሜን። ንዓና ድማ ብዘይ ኣቦ ኣይትሕደገና። ኣሜን። ከምኦም ብቕንዕና፣ ብንጽህና፣ ብሓቂ ዝመርሕ ኣቦ ሃበና። ኣሜን። ንዓና ድማ ተመራሕቲ ግበረና። ኣሜን። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግና በደልናን ኣበሳናን ክፉእ ኣድሕነና እምበር ኣብ ፈተና ካብ ክፉእ ኣድሕነና እምበር መንግስትን ሓይልን ክብርን ዘለዓለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ሕሊናኺ ድንግል ኢኺ፣ ስጋኺ እውን ድንግል ኢኺ። እግዚኣብሔር ቤተ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ቡርኽቲ ኢኺ፣ ፍረ ከርስኺ እውን ቡሩኽ እዩ። እግዚኣብሔር ምሳኺ እዩ፣ ፍስሕቲ ደስ በልኪ። ሓጢኣትና ክሰርየልና ናብ ፍትወ ወድኺ ኢየሱስ ክርስቶስ ምእንታና። ኣሜን። ቅዱስ ቅዱስ መሐረነ። ቅዱስ ቅዱስ መሐረነ። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። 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 እግዚኣብሔር ምሳኺ እዩ። ናብ ፍቁር ወድኺ ጸልይልናን ለምንልናን። ሓጢኣትና ሓድገልና። ንኣብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሳዕ ንዘለኣለም ዓለም። ኣሜን። ተንሥእ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ኦ ጎይታና እግዚኣብሔር ኢየሱስ ክርስቶስ ኣምላኽና ንቅዱሳን ደቀ መዛሙርትኻን ንንጹሃን ሃዋርያትካን ነዚ ንስኻትኩም ትርእዮ ዘለኹም ክርእዩ፣ ብዙሓት ነቢያትን ጻድቃንን ደለዩ ግናኸ ኣይረኣዩን፣ ነዚ ንስኻትኩም ትሰምዑ ዘለኹም ክሰምዑ ደለዩ ግናኸ ኣይሰምዑን። ናታትኩም ግና ዝርእያ ዘሎ ኣዒንትኹምን ዝሰምዓ ዘሎ ኣእዛንኩም ምጻጽዮን ዝበልካዮም ንኣና እውን ከምኣታቶም ቃል ቅዱስ ወንጌልካ ክንሰምዕን ክንጸርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ወእለሂ ይኤብሱ ያንሥኡ ቀርኖሙ ወያንሥኡ ቀርኖሙ ውስተ አርያም ወኢይንብቡ ዐመፃ ላዕለ እግዚአብሔር። ወለእለሂ ይኤብሱ ኢያንሥኡ ቀርኖሙ ወኢያንሥኡ ቀርኖሙ ውስተ አርያም ወኢይንብቡ ዐመፃ ላዕለ ላዕለ እግዚአብሔር። ወእለሂ ይኤብሱ ያንሥኡ ቀርኖሙ ወያንሥኡ ቀርኖሙ ውስተ አርያም ወኢይንብቡ ዐመፃ ላዕለ እግዚኣብሔር። ወለእለሂ ይኤብሱ ኢያንሥኡ ቀርኖሙ። ወኢያንሥኡ ቀርኖሙ ውስተ አርያም። ወኢያንብቡ ዐመፃ ላዕለ እግዚኣብሔር። ወእለሂ ኢያንሥኡ ቀርኖሙ። ኢያንሥኡ ቀርኖሙ። ወኢያንሥኡ ቀርኖሙ ውስተ አርያም። ወኢያንብቡ ዐመፃ ላዕለ እግዚአብሔር። ሃሌሉያ። ቁሙ ወአጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ዘዜነወ ሉቃስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ። ኩሉ ግዜ መሓረና፣ ኩሉ ግዜ ድማ ቅርበለልና። መንፈስካ ምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓረቐና። እቲ ዝንበብ ቃልካ ድማ ንዓና እሞ ከም ቃልካ ኣንብረና። መንፈስ ክንዓብየሉ፣ ናብ ሰማይ ክንጥምተሉ፣ መገድኻ ክንሕዘሉ፣ ተኣዘዝናዮ ክንፍጽመሉ ንስኻ ሓግዘና። ነብሲ ቅዱስ ኣቦና ኣንጦንዮስ ድማ ምስ ቅዱሳንካ ኣቐምጠልና። ጸሎቶም፣ በረኸቶም፣ ረድኤቶም ድማ ኣይፈለየና። ከምኦም ብሓቂ ብቕንዕና ብንጽህና ዝመርሕ ኣቦ ሃበና። ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና። ዑደተ ሆሳዕናኻ ብርሃነ ትንሳኤኻ ድማ ብደሓነ ሰላም ኣብጽሓና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ትኹን። ናይ ዕለት እንጌራና ሎሚ ሃበና። ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሓድገልና፣ ናብ ፍቑር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ወንጌለ መንግስት፣ መንግስቶ ወጽድቆ ዘአውፈየነ አውፈይኩከ። መንግስተ ሰማያት ቀሪባ ኣላ እሞ እመኑን ተነስሑን። ኣውሎጅስ ጭርዮስ። ኦ ጐይታ፣ ካብ ወንጌል ሉቃስ ወደ መዝሙርን ሃዋርያን ዝንገር ቃል ባርኽ። ንኽብረ መንግስቱ ንዘለኣለም ዓለም ክብርን ምስጋናን ንዕኡ ይኹን። ወንጌል ሉቃስ ምዕራፍ 19 ካብ ቁጽሪ 28 ክሳብ 40። እዚ ምስ ተዛረበ ናብ ኢየሩሳሌም ክድይብ ንቕድሚት ደፍአ። ኮነ ድማ ናብ ቤተ ፋጌን ናብ ቢታንያን ኣብ ጥቓ ደብረ ዘይቲ ዝበሃል ከረን ምስ ቀረበ፣ ካብ ደቀ መዛሙርቱ ክልተ ለኣኸ፣ ከምዚ ኢሉ፣ ናብዛ ኣብ ቅድሜኹም ዘላ ዓዲ ኺዱ፣ ኣብኣ ምስ ኣተኹም ሰብ ዘይተወጥሖ እሱር ጻዕብ ክትረኽቡ ኢኹም፣ ንዑ ፈቲሕኹም ኣምጽእዎ። ሓደ ስለምንታይ ትፈትሕዎ ኣለኹም ኢሉ እንተሓተተኩም፣ ጐይታ ይደልዮ ኣሎ በልዎ። እቶም ዝተላእኹ ከይዶም ከምታ ዝበሎም ረኸቡ። ንሳቶም ነቲ ጻዕብ ክፈትሕዎ ከለዉ ዋናታቱ፣ ነዚ ጻዕብ ስለምንታይ ትፈትሕዎ ኣለኹም በልዎም። ንሳቶም ድማ ጐይታ ይደልዮ ኣሎ በልዎም። ናብ ኢየሱስ ሒዞሞ መጹ። ኣብቲ ጻዕብ ክዳውንቶም ጠይቂ ምስ ገበሩ ኸኣ ንኢየሱስ ኣብኡ ኣወጥሕዎ። ንሱ ክኸይድ ከሎ ክዳውንቶም ኣብ መገዲ ኣንጸፉ። ናብ መወዳእታ ቁልቁል ደብረ ዘይቲ ምስ ቀረቡ፣ እቶም ብዙሓት ደቀ መዛሙርቱ ብዛዕባ እቲ ዝረኣይዎ ኩሉ ሓይልታት ክሕጎሱን ንኣምላኽ ብዓብዪ ድምጺ ከመስግንዎን ጀመሩ እሞ፣ ብስም እግዚኣብሔር ዝመጽእ ንጉስ ብሩኽ እዩ፣ ሰላም ኣብ ሰማይ፣ ክብሪ ኣብ ኣርያም በሉ። ካብቲ እኩብ ህዝቢ ድማ ሓያሎ ፈሪሳውያን፣ መምህር፣ ንደቀ መዛሙርትኻ ግንሓዮም በልዎ። ንሱ ኸኣ፣ እዚኣቶም እኳ ስቕ እንተበሉ፣ እዞም ኣእማን ክጭድሩ እዮም እብለኩም ኣለኹ ኢሉ መለሰሎም። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ፣ ሰማይ ምድርን ክሓልፍ ቀልል በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ኣሜን። ቃለ ቅዱስ ወንጌል። ኪዳን ዘነግ መስዋዕት ዘሰርክ ዘነገሮሙ እግዚእነ ወአምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤ ሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ የሀሉ ምስለ ኩልነ ህዝበ ክርስቲያን ለዓለመ ዓለም። ቅዱስ ቅዱስ። ተስኣነነ እግዚኦ። ቅዱስ እግዚአብሔር። ቅዱስ ኃያል ቅዱስ ሕያው ዘተንሥአ እሙታን ኣመ ሳልስት ዕለት። ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት። ይኰንን ሕያዋነ ወሙታነ ተሣሃለነ እግዚኦ። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ። ይእዜኒ ወዘልፈኒ ለዓለመ ዓለም። አሜን ወአሜን። ለይኩን ለይኩን ቅዱስ ሥሉስ እግዚአብሔር ሕያው ተሣሃለነ። ለእግዚአብሔር ይሃሉ ምስሌክሙ። ምስለ መንፈስከ። አእኩትዎ ለአምላከ ርቱዕ ይደሉ። ምድሓን ነፍስናን ዝኾንካ ዘይትልወጥ ንዓኻ ንኣብ መሰረት ጥበባትን ዓቃቢ ኣልባብናን ልብናን ዘብራህኻልና ጸልማት ሕልናና ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ተወፈየ ናይ ጥሰ መስቀል ወድኻ ኣድሓንካዮ። ብዘይጠፍእ ከዓ ኣደስካዮ፣ ብትእዛዝካ ድማ ስሕተታት ጠፍአ። ነቲ ዝጠፍአ ደለኻዮ ብሞት ወድኻ እንተበጀኻዮ። ኦ ጐይታ፣ ምእንቲ እዚ ንሕና ባሮትካ ነመስግነካ። ንሴብሐከ እግዚኦ። ጐይታ ንውድሰካ ኣለና። ሊቃነ መላእክት ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ። ኦ ጐይታ፣ እዛ ኣጋእዝቲ ብኣኰቴትን ማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምጽሓን ዝለኣካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ ወቲ ባህሪ ሰብ ንምድሓን ብስጋ እተገልጸ ቃል ካብ ኣሩፅ ሓጢኣት ሓራ ዘውጽኣና ወድኻን ፍቑርካን ጐይታና ኢየሱስ ክርስቶስ እዩ። ስለዚ ጐይታ ንሕና ባሮትካ ንውድሰካ ኣሎና። ንዌድሰከ እግዚኦ። ወሃቢ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ ንጭኑቕ መንፈስ ሸለል ዘይበለ፣ ነቶም ዝተሰዱ ዝቕበሎምን ዝረድኦምን፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ ጥሙያት ዝሓሊ፣ ንግፉዓት ዝብቀለሎም ዓርኪ ምእመናን፣ ንጻድቃን ዝምስክረሎም፣ ንንጹሃን መሕደሪኦም፣ ብጽድቂ ንዝጽውዕዎ ሰማዒ፣ ንመበለት ከዳኒ፣ ንዘኽታማት ዝኣሊ፣ ነታ ምራብ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኸላ ቤተ ክርስቲያን ቅኑዕ መራሒ ዝህብ። ኦ ጐይታ፣ ከየዕረፍና ኩሉ ሳዕ ንኣኻ እናወደስና ብኣምሳል መንግስትኻ ብልባትና ንምስል ኣለና። ብኣኻን ብፍቑር ወድኻን ጐይታና ኢየሱስን ብምስጋናን ጽንዓትን ዘሎካ ንዘለኣለም ኣለም። እግዚእነ ኢየሱስ ዘቦቱ ለከ ስብሐት ወእኂዝ ለዓለመ ዓለም። ኣሜን። ስብሐት ለኣብ ለዘአንቅሀነ እምክቡድ ንውም። ይደሉ። ስብሐት ለወልድ ፈወሰነ እምጽኑዕ ሕማም። ይደሉ። ስብሐት ለመንፈስ ቅዱስ ለዘሐወጸነ እምአርያም። ይደሉ ለመንፈስ ቅዱስ። አሜን ይበሉ መላእክተ ሰማይ በኪዳነ ቃሉ ሥሉስ በአካሉ በአማኑኤል ስሙ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ጾምና ጸሎትና ሱባኤና ምህላና ተቐበለልና። ተቐቢልካ ድማ መዓት ዘቑርር ምሕረት ዘውርድ ግበረልና። ኣሜን። ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና። ነፍሲ ቅዱስ ኣቦና እንጦንዮስ ድማ ናይ ነፍሲ ዕረፍቲ ሃበልና። ምስ በዓል ኣቦና ኣብርሃም፣ ኣቦና ይስሐቅ፣ ኣቦና ያዕቆብ ኣንብረልና። ንዓና ድማ ጸሎቶም በረኸቶም ረድኤቶም ኣይፈለየና። ኣሜን። ብሓቂ ብንጽህና ብቕንዕና ዝመርሕ ኣቦ ድማ ሃበና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡውን ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእቲ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቑር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ንዘለኣለም። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ውዒልኩም? ከመይ ኣምሲኹም? ከመይ ቀኒኹም? ሰላም እግዚኣብሔር ኣምላኽና ኣብ ዘዘለኹሞ ንዓኻትኩም ይኹን። እቶም ኣብ ዝተፈላለየ ቦታ ኾንኩም ብመራኸቢ ብዙሃን ነዚ ናይ ምሸት ምህልላ ሓቢርኩምና ዘምሰኹም ኣቦታትን ኣዴታትን ኣሕዋትን ኣሓትን ከመይ ቀኒኹም? ሰላም እግዚኣብሔር ንዓኻትኩም ኣብ ዘዘለኹሞ እውን ይብጻሕኹም። እግዚኣብሔር ኣምላኽና ፍቓዱ ኮይኑ ከይንሓምም ጥዕና፣ ከይንደክም ሓይሊ፣ ከይንዕንቀፍ ምርኩስ፣ ብኻልእ ፈተና እውን ተኣሲርና፣ ተጨኒቕና፣ ካብ ጸሎት፣ ካብ ምህልላ ከይንተርፍ፣ እግዚኣብሔር ኣምላኽና ኩሉ ሂቡ፣ ኩሉ ኣሳጊሩ፣ ነታ ዝሃበና ሰዓትን መዓልትን ንምስጋና፣ ንጸሎት፣ ንምህልላ ክንነቕሓላ እግዚኣብሔር ስለ ዘፍቀደልና ክብርን ምስጋናን ንዑ ይኹን። ዘብጻሕናዮ ጸሎት፣ ዝተማህለልናዮ ምህለላ ድማ ኣምላኽና ሰሚዑ ብዓይኒ ምሕረቱ ይጠምተና። ኣቐድም ኣቢልና ወንጌል ሉቃስ ምዕራፍ 19 ካብ ቁጽሪ 28 ክሳብ 40 ዘሎ ኣንቢብና ነርና። ደጊመ ከንብቦ እየ። ወንጌል ሉቃስ ምዕራፍ 19 ካብ ቁጽሪ 28 ክሳብ 40። እዚ ምስ ተዛረበ ናብ ኢየሩሳሌም ክድይብ ንቕድሚት ደፍአ። ኮነ ድማ ናብ ቤተ ፋጌን ናብ ቢታንያን ኣብ ጥቓ ደብረ ዘይቲ ዝበሃል ከረን ምስ ቀረበ፣ ካብ ደቀ መዛሙርቱ ክልተ ለኣኸ፣ ከምዚ ኢሉ፣ ናብዛ ኣብ ቅድሜኹም ዘላ ዓዲ ኪዱ፣ ኣብኣ ምስ ኣተኹም ሰብ ዘይተወጥሖ እሱር ጻዕብ ክትረኽቡ ኢኹም፣ ንዑ ፈቲሕኹም ኣምጽእዎ። ሓደ ስለምንታይ ትፈትሕዎ ኣለኹም እንተ ኢሉ እንተሓተተኩም ከኣ፣ ጐይታ ይደልዮ ኣሎ በልዎ። እቶም ዝተላእኹ ከይዶም ከምታ ዝበሎም ረኸቡ። ንሳቶም ነቲ ጻዕብ ክፈትሕዎ ከለዉ፣ ዋናታቱ ነቲ ጻዕብ ስለምንታይከ ትፈትሕዎ ኣለኹም በልዎም። ንሳቶም ድማ ጐይታ ይደልዮ ኣሎ በልዎም። ናብ ኢየሱስ ሒዞሞ መጹ። ኣብቲ ጻዕብ ክዳውንቶም ጠይቂ ምስ ገበሩ ኸኣ ንኢየሱስ ኣብኡ ኣወጥሕዎ። ንሱ ክኸይድ ከሎ ክዳውንቶም ኣብ መገዲ ኣንጸፉ። ናብ መወዳእታ ቁልቁል ደብረ ዘይቲ ምስ ቀረቡ፣ ኩሎም እቶም ብዙሓት ደቀ መዛሙርቱ ብዛዕባ እቲ ዝረኣይዎ ኩሉ ሓይልታት ክሕጎሱን ንኣምላኽ ብዓብዪ ድምጺ ከመስግንዎን ጀመሩ እሞ፣ ብስም እግዚኣብሔር ዝመጽእ ንጉስ ብሩኽ እዩ፣ ሰላም ኣብ ሰማይ፣ ክብሪ ኣብ ኣርያም በሉ። ካብቲ እኩብ ህዝቢ ድማ ሓያሎ ፈሪሳውያን፣ መምህር፣ ንደቀ መዛሙርትኻ ግንሓዮም በልዎ። ንሱ ኸኣ፣ እዚኣቶም እኳ ስቕ እንተበሉ፣ እዞም ኣእማን ክጭድሩ እዮም እብለኩም ኣለኹ ኢሉ መለሰሎም። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ፣ ሰማይን ምድርን ክሓልፍ ይቐልል በለ ክርስቶስ ንደቀ መዛሙርቱ። ሕራይ ከም ፍቓድ እግዚኣብሔር ኣምላኽና ኣብዛ ሰዓት እዚኣ ካብዛ ዘንበብናያ መዛረቢት ኣርእስትና ቁጽሪ 3፣ ይቕረታ፣ ቁጽሪ 30፣ ንዕኡ ፈቲሕኹም ኣምጽኡለይ እትብል ክትከውን እያ። እግዚኣብሔር ኣምላኽና እቲ ጐይታ ቃል ኣባይ ሓዲሩ ንዓይ ንዓኹም ኣብዛ ሰዓት እዚኣ ክምህረና፣ ኣብዛ ሰዓት እዚኣ ክገንሓና፣ ልሳነይ ክቐብእ ኣብ ጸሎትኩም ዘኩርኒ። ኩልና ንእንሰምዕ ድማ እግዚኣብሔር ኣምላኽና ናይ መንፈስ መሳኹቲ ኣእዛንና ክኸፍተልና ሰናይ ፍቓዱ ይኹነልና። ንዕኡ ፈቲሕኹም ኣምጽኡለይ። ጐይታናን ኣምላኽናን መድሓኒናን ኢየሱስ ክርስቶስ ኣብ ጥቓ ደብረ ዘይቲ ዝበሃል ከረን ምስ ቀረበ፣ ክልተ ካብ ደቀ መዛሙርቱ ለኣኸ። ክልእኾም ከሎ ድማ ከምዚ በሎም፣ ናብዛ ኣብ ቅድሜኹም ዘላ ዓዲ ኪዱ። ኣብኣ ምስ ኣተኹም ሰብ ዘይተወጥሖ እሱር ጻዕብ ክትረኽቡ ኢኹም እሞ፣ ንዕኡ ፈቲሕኹም ኣምጽእዎ። ንዕኡ ፈቲሕኹም ኣምጽእዎ። ጐይታናን ኣምላኽናን መድሓኒናን ኢየሱስ ክርስቶስ በታ በሃም ኣድጊ ተገዲሱ፣ ወይ ድማ ብዛዕባ እታ በሃም ኣድጊ ኣይኮነን ዝዛረበና ዘሎ። ሓቂ እዩ፣ ኣብ ኣድጊ ተወጢሑ፣ ኣብ ኣድጊ ተሰቒሉ እዩ ናብ ኢየሩሳሌም ኣትዩ። ኣብ ኣድጊ ምውጥሑ ድማ ኣፍራስ ነይሮም እዮም፣ ሰረገላታት ነይሮም እዮም። ኣምላኽና ግና ኣፍራስ፣ ሰረገላታት ናይ ነገስታት ኣብኡ ክውጣሕ፣ ኣብኡ ክጓዓዝ ኣይደለየን። ምኽንያቱ እቶም ሰረገላታት፣ እቶም ኣፍራስ ናይ ምንታይ እዮም ዝጥቀሙሎም ነይሮም? ንውግእ፣ ንኹናት እዮም ዝጥቀሙሎም ነይሮም። ኣድጊ ናይ ሰላም ምልክት እያ። ኣምላኽና ንሰላም፣ ኣምላኽና ንዕርቂ፣ ኣምላኽና ንምሕረት ስለ ዝመጸ ግና ኣብ ኣድጊ ተወጢሑ እዩ ናብ ኢየሩሳሌም ደይቡ። ንዕኡ ፈቲሕኹም ኣምጽኡለይ ክብል ከሎ ግና እታ ትፍታሕ ወይ እቶም ዝፍትሑ መን እዮም እንተ ደኣ ኢልና፣ ብዛዕባና ንዓና እዩ ፈቲሕኹም ኣምጽኡለይ ዝብል ዘሎ። እሱራት ዝነበርና ንሕና ኢና። ብመቑሕ ሓጢኣት ዝተኣሰርና፣ ዲያብሎስ ናቱ ዝገበረና፣ ናቱ ተኣዘዝቲ ዝገበረና፣ ብሓጢኣት እሱራት። ኣብ ዓድና ልዕሊ ኩሉ ትሰርሕ ኣድጊ እያ። ልዕሊ ኩሉ ሕስርቲ ድማ ኣድጊ እያ። እሞ ሰብ ድማ እቲ ክቡር ብምስሊ ኣምላኽ ዝተፈጥረ ከም ኣድጊ ኮይኑ ሓሲሩ ዝነበረሉ ግዜ፣ ብሓጢኣት ተኣሲሩ ዝነበረሉ ግዜ፣ ጎይታ ግና ፈቲሕኹም ኣምጽኡለይ። ክብሪ ንኣምላኽ ይኹን። ምፍታሕና ዝኣወጀ፣ ምሕረትና ዝኣወጀ፣ ካብ ሓጢኣት ተፈቲሕና ናቱ ክንከውን ዝኣወጀ ኣምላኽና ክብርን ምስጋናን ንዕኡ ይኹን። ሓደ እኳ ንምንታይ ትፈትሕዎ ኣለኹም ኢሉ እንተሓተተኩምሲ፣ ጎይታ ይደልዮም ኣሎ፣ ጎይታ ይደልዮ ኣሎ በልዎም ኢሉ። ክብሪ ንኣምላኽ ይኹን። ነቲ ከይደለናዮ ዝደለየና፣ ነቲ ካብ ሰማያ ሰማያት ወሪዱ ድማ ኣመትና፣ ሃለዋትና ፈሊጡ፣ ካብ ሓጢኣት ምእሳርና ምፍታሕ ዝኣወጀልና መድሃኒ ኣለም ኣቦና ክብርን ምስጋናን ንዕኡ ይኹን። እዚ ቃል እዚ ን2000 ዓመት እናተነግረ መጺኡ፣ ሕጂ እውን እናተነግረ ድማ ክቕጽል እዩ እሞ፣ ፈቲሕኹም ኣምጽኡለይ። ሎሚ ናይ ምፍታሕ ዘመን፣ ሎሚ ናይ ምንጻህ ዘመን፣ ሎሚ ድማ ናይ ምሕረት ዘመን እዩ እሞ ክንፍታሕ ዶ ንደሊ ኣለና? ኣብ ትንቢት ኢሳይያስ ምዕራፍ 55 ቁጽሪ 6ን 7ን፣ ንእግዚኣብሔር በቲ ዝርከበሉ ግዜ ድለይዎ፣ ቀረባ ከሎ እውን ጸውዕዎ። ረሲዕ መገዱ፣ ዓመፀኛ ኸዓ ሓሳቡ ይሕደግ። ናብ እግዚኣብሔር ይመለስ፣ ንሱ ኸዓ ክምሕሮ እዩ። ኣዝዩ ይቕረ ይብል እዩ እሞ ናብ ኣምላኽና እውን ይመለስ። ክብሪ ንኣምላኽ ይኹን። ኣሜን። ንእግዚኣብሔር በቲ ዝርከበሉ ግዜ ድለይዎ፣ ቀረባ ከሎ እውን ጸውዕዎ። እግዚኣብሔር ዝተሳእነሉ ግዜ የለን፣ ንሕና ንሰኣነሉ ግዜ ግን ኣሎ። እግዚኣብሔር ዝርሕቐሉ ግዜ የለን፣ ንሕና ንርሕቐሉ ግዜ ግን ኣሎ። እሞ ንእግዚኣብሔር በቲ ዝርከበሉ ግዜ ድለይዎ። ፈቲሕኹም ኣምጽኡለይ። ክንፍታሕ እምበኣር ንእግዚኣብሔር ሎሚ በቲ ዝርከበሉ ግዜ ክንደልዮ ይግብኣና። ጽባሕ እውን ኣሎ እግዚኣብሔር። ጽባሕ ግና ንሕና ኣሎና ዲና የለና እንፈልጦ ነገር የብልናን። ንሕና ሕጂ ኢና ምህላውና ውሕስነት ዘለና። ሕጂ እዩ ጋራንቲ ዘለና። ዳሕራይ ጽባሕ ድሕር ጽባሕ ግና ውሕስነት የብልናን እሞ ንእግዚኣብሔር በቲ ዝርከበሉ ግዜ ድለይዎ፣ ቀረባ ከሎ እውን ጸውዕዎ። ንእግዚኣብሔር ተደሊናዮ፣ ንሰብ ክትደሊ ካብ ቦታ ናብ ቦታ፣ ካብ ሃገር ናብ ሃገር፣ ካብ ከተማ ናብ ከተማ ኮለል ትብል ኢኻ። ንእግዚኣብሔር ክትደሊ ግና ካብ ቦታ ናብ ቦታ ኣይትኸይድን ኢኻ። እግዚኣብሔር ኩሉ ግዜ ቀረባ እዩ። እግዚኣብሔር ምሳና እዩ። እግዚኣብሔር ኣብ ከባቢና እዩ። እሞ ቀረባ ከሎ ጸውዕዎ፣ በቲ ዝርከበሉ ግዜ ድማ ድለይዎ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ ንዓይ ንዓኹም እግዚኣብሔር ዝርከበልና። ሎሚ ንዓይ ንዓኹም እግዚኣብሔር ቀረባ ከሎ ክንጽውዖ ዝግብኣና እሞ ክንፍታሕ ካብ ሓጢኣትና። ረሲእ መገዱ ዓመፀኛ ኸዓ ሓሳቡ ይሕደግ ኢሉ። መገዲ ረሲእነት እንታይ እዩ? ኩሉ መገዲ ጥፍኣት እዩ። እግዚኣብሔር ዘይከብረሉ፣ ንሕና ዘይንጥቀመሉ፣ እግዚኣብሔር ዘይሕጎሰሉ፣ ንሕና ድማ እንቕፅዓሉ እሞ ረሲእ መገዱ ዓመፀኛ ኸዓ ሓሳቡ ይሕደግ። ንተግባር ንኹሉ ነገር እንታይ እዩ ዝቕድሞ? ሓሳብ እዩ ዝቕድሞ። ቅኑዕ ተተሓሲቡ ቅኑዕ ተግባር ኣሎ። ጽቡቕ ተተሓሲቡ ጽቡቕ ስራሕ ኣሎ። እሞ ዓመፀኛ ኸዓ ሓሳቡ ይሕደግ። ሓዲጉ ኸ ናብ መን ይመለስ? ናብ እግዚኣብሔር ይመለስ። ኣነ ረሲእነት መገደይ ገዲፈዮ ኣለኹ፣ ናይ ዓመፃ ሓሳበይ እውን ሓዲገዮ ኣለኹ ኢልና ኣብቲ ዘለናዮ ኮፍ እንድሕር ኢልና፣ እስቲል ኣበይ ኢና ዘለና? ኣብቲ መገዲ ዓመፃ ኢና ዘለና። እሞ ተገዲፍናዮ ናብ መን ተመለስ እዩ ዝብለና ዘሎ? ናብ እግዚኣብሔር ይመለስ። ንሱ ድማ እንታይ እዩ? ክምሕሮ እዩ። ክብሪ ንኣምላኽ ይኹን። ናብ ኣምላኽና ተተመለስና ምምሓር ኣሎ። ናብ ኣምላኽና ተተመለስና ምፍታሕ ኣሎ። ናብ ኣምላኽና ተተመለስና ድማ ኣዝዩ ይብል ኣሎ፣ ይቕረ ይብል እሞ ናብ ኣምላኽና እውን ይመለስ። እምበኣር እዚ ዝመስል ኣምላኽ ሎሚ ፈቲሕኹም ኣምጽኡለይ። ኩልና እሱራት ኢና ብሓጢኣት። ተኣሲርና ከይንተርፍ ግና ዝፈትሑ ሰደልና ኣሎ። መቑሕ ሓጢኣት ኣብ ኣእጋርና፣ ሰንሰለት ሓጢኣት ኣብ ኣእዳውና ከሎ፣ ካልእ ነገር ከይመጸና ሎሚ ኣምላኽና ካብ መቑሕና መቑሕ ሓጢኣት፣ ካብ ሰንሰለት ሓጢኣት ድማ ክፈትሓና ደልዩ፣ ፈቲሕኹም ኣምጹለይ። ነቲ ዝፈትሕ ድማ በቲ ዝርከበሉ ግዜ ድለይዎ፣ ቀረባ ከሎ እውን ጸውዕዎ። ረሲእ መገዱ ዓመፀኛ ኸዓ ሓሳቡ ይሕደግ፣ ናብ ኣምላኹ ይመለስ ኢሉ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ ናብ ኣምላኽና እንምለሰሉ ንሱ ክምሕሮ እዩ፣ ኣዝዩ ድማ ይቕረ ክብለሉ ይብል ኣሎ። ካብ ይቕረታ ዝዓቢ፣ ካብ ምሕረት ኣምላኽ ዝዓቢ ንዓይ ንዓኹም እንታይ ኣሎ? ኣብ ወንጌል ማቴዎስ ምዕራፍ 9 ቁጽሪ 32። ቁጽሪ 13 እውን፣ ኣነ ሓጥኣን እምበር ጻድቃን ክጽውዕ ኣይመጻኹን እሞ፣ ምሕረት ትፈቱ መስዋእቲ ኣይኮነን ዝብል ጽሑፍ እንታይ ምዃኑ ኪዱ ተምሃሩ። ማቴዎስ 9:13፣ ኣነ ሓጥኣን እምበር ጻድቃን ክጽውዕ ኣይመጻኹን። ክብሪ ንኣምላኽ ይኹን። ረሲሕና ከለና፣ ሓጢእና ከለና፣ ተባላሺና ከለና፣ ኣኽፊእና ከለና፣ ንዓኻትኩም ደልየ እየ መጺኤ። ኣነ ምሕረት እምበር መስዋእቲ ኣይኮንኩን ዝፈቱ እሞ፣ ኪዱ ተምሃሩ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሓጥኣን እምበር ጻድቃን ክጽውዕ ኣይመጻእኹን። ዓለም ዘለዎ እያ ትደሊ። ዓለም ንጽሩያት እያ ትደሊ። ዓለም ንደቂ ዓበይቲ እያ ትደሊ። ዓለም ነቶም ጥበበኛታት ኢና ትብል እያ ትደሊ። ዓለም ነቶም ኣለዎም ዝበሃሉ እያ ትደሊ። ኣምላኽና ግና ሓጢኣት ጥራሕ ዘለና እዩ ዝደልየና ዘሎ። ሓጥኣን እምበር ጻድቃን ክጽውዕ ኣይመጻእኹን። እሞ ሎሚ ሓጥኣን ምዃንና ተኣሚንና፣ ፈቲሕኹም ኣምጹለይ ንበሃል እሞ፣ ሎሚ ክንፍታሕ ፍቓደኛታት ክንከውን ይግብኣና። ጎይታ ልኢኹ ኣሎ። መልእኽቲ ሰሚዕና ተጠቀምቲ ናይ ምዃን ግና ናይ መን ሓላፍነት እዩ? ናተይ ናትኩም ሓላፍነት እዩ። ኣብ ትንቢት ኢሳይያስ እውን ምዕራፍ 44 ቁጽሪ 22 እንታይ ይብለና? ንገበንካ ከም ደበና፣ ንሓጢኣትካ እውን ከም ግመ ኣጥፊኤዮ እየ። ኣነ እየ ዝብጀወካ እሞ ናባይ ተመለስ። ክብሪ ንኣምላኽ ይኹን። ንገበንካ ከም ደመና፣ ንሓጢኣትካ እውን ከም ግመ ኣጥፊኤዮ እየ። ኣነ እየ ዝብጀወካ፣ ናባይ ተመለስ። ደመና ክትሪኦ ጸኒሕካ፣ ጽንሕ ኢልካ ተሪኢኻዮ እንታይ እዩ ዝኸውን? ይበንን፣ ናበይ ከም ዝኸደ ኣይትፈልጦን። ንሓጢኣትካ ድማ ከም ግመ ከጥፍኦ እየ። ግመ ድማ ዋላ ንግሆ ንቁሩብ ሰዓታት እንተኸወለካ፣ ብድሕሪኡ ግና ከመይ ገሩ ከም ዝጠፍአ ኣይትፈልጥን ኢኻ እሞ፣ ንገበንካ ከም ደመና፣ ንሓጢኣትካ እውን ከም ግመ ኣጥፊኤዮ እየ። ኣነ እየ ዝብጀወካ እሞ፣ ናባይ ናብ ተበጃዊኻ፣ ናባይ ናብ ንገበንካ ከም ደመና ዘጥፍኦ፣ ናባይ ንሓጢኣትካ እውን ከም ግመ ዝብትኖ፣ ናባይ ናብ ተበጃዊኻ እንታይ ግበር? ተመለስ ዝብል ኣሎ። ጸዋዒት እዚ ሎሚ ንዓና እዩ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ኣምላኽና ክንፍታሕ ደልየና ኣሎ። ኣምላኽና ክንመሓር ደልየና ኣሎ። ኣምላኽና ናጻ ክንወጽእ ደልየና ኣሎ። ኣምላኽና ንገበንኩም ከም ደመና፣ ንሓጢኣትኩም ድማ ከም ግመ ኣጥፊኤዮ እየ እሞ፣ ክብጀወኩም እየ፣ ናባይ ድማ ተመለሱ ይብል ኣሎ። ሎሚ እምቢታ ይኣኽለና። ሕጂ እምቢ ተበልና፣ እንታይ ዝበሃል ዘረባ እዩ ዘሎ? ንመንግስቲ ዝኣበየ ብእስሪ፣ ንኣምላኽ ዝኣበየ ድማ ብምንታይ? ብዓራት ተደፊእኻ ምምጻእ ሓንቲ መዓልቲ ኣላ። ቅድሚ ምዃኑ ግና ኣምላኽና ክንፍታሕ ይደልየና ኣሎ። ፈቲሕኹም ኣምጹለይ። ኣብ ኣድጊ ምስ ተወጥሐ፣ ናብ ኢየሩሳሌም ክወርድ ከሎ ድማ፣ ኩሎም እቶም ህዝቢ ንዕኡ መንጸፍ፣ ነታ ኣድጊ ድማ ኣብቲ መሬት እንታይ? ቆጽሊ እናነስነሱ፣ ክዳና ድማ እናኣንጸፉ ተቐበልዎ እሞኒ፣ ብዙሓት ደቀ መዛሙርቱ ድማ፣ እቲ ብስም እግዚኣብሔር ዝመጽእ ብሩኽ እዩ፣ ሰላም ኣብ ሰማይ፣ ክብሪ ኣብ ኣርያም ድማ በሉ። ቀደም ቅድሚ 700 ዓመት ዝተዛረቦ ዳዊት፣ ኣብ መዝሙር ዳዊት መዝሙር 118 ቁጽሪ 25፣ እቲ ብስም እግዚኣብሔር ዝመጽእ ብሩኽ እዩ። ኣብቲ እዋን እቲ ገለ ክትዝምር ከተመስግን፣ ገለ ድማ ዝሓረቐት፣ ዝተቖጥዐት፣ እዚ ስለምንታይ ኮነ ድብሉ፣ ካብቶም ህዝቢ ዝነበሩ ብዙሓት ሓያሎ ፈሪሳውያን ነበሩ እሞ፣ እንታይ እዮም ኢሎሞ ንጎይታ? መምህር፣ ነዞም ደቀ መዛሙርትኻ ስቕ ክብሉ እንታይ ግበሮም? ግንሓዮም። ዓለምና ንኣምላክ ከተመስግን ድሕር ደሊኻ እንታይ እያ ትብለካ? ስቕ በል እያ ትብለካ። ግንሓዮም። ኣምላኽና ግና እንታይ ኢልዎም? ዋላ ንሳቶም ስቕ እንተበሉሲ፣ እዞም ኣእማን ክጭድሩ እዮም እብለኩም ኣለኹ። ብእምኒ ዝተመሰለ መን እዩ? እዚ ግኡዝ እምኒ ድዩ? ኣምላኽና ንእምኒ እውን ከዛርብ ይኽእል እዩ። ኣይጨንቆን እዩ። ግን ኣብዚ ከም እምኒ ተመሲሎም ዘለዉ ግን ኣየኖት እዮም? እቶም ኣህዛብ፣ እቶም ዘይኣምኑ ዝነበሩ። ምኽንያቱ ናብቶም ናቱ መጸ፣ እቶም ናቱ ግና ኣይተቐበልዎን። እዞም ስቕ ኣብሎም ግንሓዮም ዝብልዎ ዘለዉ ናቱ እዮም እኮ ናይ ጎይታ። ከም ናቶም ግን ኣይተቐበልዎን። ዋላ እኳ እዚኣቶም ስቕ ተበሉሲ፣ እዞም ኣእማን ክጭድሩ እዮም። ዓለም ግና እንታይ ኣለዋ? ሆሳኢና፣ ብስም እግዚኣብሔር ዝመጽእ ብሩኽ እዩ እናበለት፣ እናዘመሩ፣ እናመስገኑ ዝተቐበልዎ ፈተና ዓርቢ ስቕለት ምስ መጸት ግና፣ እታ ዘመስገነት መልሓስ ድማ እንታይ ክትብል ውዒላ? ስቐሎ፣ ስቐሎ፣ ንየበሎ፣ ንየበሎ ክትብል ውዒላ። ካብዚ ከምዚ የድሕነና። ካብ ኣሚንካ ምኽሓድ፣ ካብ ቀሪብካ ምርሓቕ፣ ካብ ናይ ኣምላክ ኮንካ ናይ ካልእ ምዃን እግዚኣብሔር ይሰውረና። እሞ ፈቲሕኹም ኣምጽኡለይ። ፈቲሕኹም ኣምጽኡለይ። ኣብ ዓለም ካብ እስሪ ቤትካ ትፍታሕ እንተ ደኣ ኾንካ፣ ወይ ትተዋህበካ ዓመታት ክትውዳእ ኣለካ፣ ወይ ገንዘብ ክትከፍል ኣለካ። እዚ ግን ኣምላኽና ግና ብናጻ እዩ ክንፍታሕ ዝደልየና ዘሎ፣ ክንመሓር ዝደልየና ዘሎ። እሞ ኣቦታት፣ ኣዴታት፣ ኣሕዋት፣ ኣሓት እንፍትሓሉ መዓስ እዩ? ሎሚ እዩ። ንእግዚኣብሔር በቲ ዝርከበሉ ግዜ ድለይዎ፣ ቀረባ ከለውን ጸውዕዎ። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ዘይተኣስረ የብልናን። ኩልና ብሓጢኣት እሱራት ኢና። ንኩልና ግን ኣምላኽና ክንፍታሕ ደልየና ኣሎ። ናይ ምፍታሕ ኣዋጅ ኣውጅልና ኣሎ። ናይ ምሕረት ኣዋጅ ኣውጅልና ኣሎ። ናይ ይቕረታ ኣዋጅ ኣውጅልና ኣሎ። እሞ ንሕና ክንመሓር፣ ይቕረታ ክንረክብ፣ ካብ ሓጢኣትና ክንፍታሕ ድማ እንታይ ክንከውን ግባኣና? ፍቓደኛታት ክንከውን ግባኣና። ኣምላኽና ኣየገድድን እዩ። ናይ ናጻ ኣምላኽ እዩ። እሞ ካብዚ ዝሓይሽ ግዜ የብልናን። ንእግዚኣብሔር በቲ ዝርከበሉ ግዜ ድለይዎ፣ ቀረባ ከለውን ጸውዕዎ። ድምፂ እግዚኣብሔር ሰሚዓ፣ ጸዋዒት እግዚኣብሔር ኣኽቢራ፣ ብሓጢኣታ ተኣሚና እትፍታሕ፣ እትመሓር፣ እትነጽህ ነፍሲ ይሃበና። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ጽን ኢልኩም ስለ ዝሰማዕኹምኒ፣ ኣብ ትገብርዎ ጸሎት እግዚኣብሔር ኩሉ ድማ ጽን ኢሉ ይስማዕኹም። ክብርን ምስጋናን ንኣምላኽ ይኹን። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ። ምስጋና ይኹኖ መድኃኒ ክርስቶስ፣ መድኃኒ ክርስቶስ። ብስም ቅዱስ ስምካ ብንጹሕ ሕልና፣ ብንጹሕ ሕልና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ ድሕነት ሥጋ ነፍስ፣ ድሕነት ሥጋ ነፍስ። በጃ ኩሉ ዓለም መስዋዕቲ ድሕነትና፣ መስዋዕቲ ድሕነትና ክርስቶስ ቃል ኣምላኽ በጊዕ ፋሲካና፣ በጊዕ ፋሲካና። ጎይታ ጎይቶት ልዑል ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና፣ መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወት ጸጋ ዘእምጸጋ፣ ጸጋ ዘእምጸጋ። ኣሜን ሃሌሉያ፣ ኣልፋ ኦሜጋ፣ ኣልፋ ኦሜጋ። ጽሊ ኣለኹ ኣብ ቅድሜኻ፣ ንኽነጽህ ብሓይልኻ፣ መንገድኻ ክትመርሓኒ፣ ድሌተዩ ክትረድኣኒ። ኦ ኣምላኽ ስማዕ ጸሎተይ፣ ከተንጽሃ ንህይወተይ፣ ካብ ማእሰርቲ ክትፈትሓኒ፣ ንሽግረይ እውን ከተውጻኒ። ጽሊ ኣለኹ ኣብ ቅድሜኻ፣ ንኽነጽህ ብሓይልኻ፣ መንገድኻ ክትመርሓኒ፣ ድሌተዩ ክትረድኣኒ። ክኽተሎ መንገድኻ፣ ደግፈኒ ብጸጋኻ፣ ናይ ህይወት ማይ ከተፍስስ፣ ንሓጢኣተይ ንኽድምስስ። ጽሊ ኣለኹ ኣብ ቅድሜኻ፣ ንኽነጽህ ብሓይልኻ፣ መንገድኻ ክትመርሓኒ፣ ድሌተዩ ክትረድኣኒ። ኣጽዋር ናይ ሰይጣን ደምሲሰ፣ ክኽተለካ ገስጊሰ፣ መስቀል ሒዘ ክስዕበካ፣ ሰፈር ክረክብ ኣብ ቤትካ። ጽሊ ኣለኹ ኣብ ቅድሜኻ፣ ንኽነጽህ ብሓይልኻ፣ መንገድኻ ክትመርሓኒ፣ ድሌተዩ ክትረድኣኒ። መዲበየ ብዓንተቦ፣ ነቲ ኣሰርካ ክስዕቦ፣ ስለዚ እውን ሓግዘኒ፣ ብመንፈስካ ኣትብዓኒ። ጽሊ ኣለኹ ኣብ ቅድሜኻ፣ ንኽነጽህ ብሓይልኻ፣ መንገድኻ ክትመርሓኒ፣ ድሌተዩ ክትረድኣኒ። ኦ ኣምላኽ ስማዕ ጸሎተይ፣ ከተንጽሃ ንህይወተይ፣ ካብ ማእሰርቲ ክትፈትሓኒ፣ ካብ ሽግር እውን ከተውጻኒ። ስለዘለኹ ኣብ ቅድሜኻ፣ ንኽነጽህ ብሓይልኻ፣ መንገድኻ ክትመርሓኒ፣ ድሌተይ'ዩ ክትገዝኣኒ። ምስጋና ይግብኣካ፣ ምስጋና ኣብ ክንዲ እቲ ሰናይ ዝገበርካልና፣ ብበረኸት ቤትካ ኣጽጊብካና። ተመስገን የሱስ ብምስጋና። ምስጋና ይግብኣካ፣ ምስጋና ኣብ ክንዲ እቲ ሰናይ ዝገበርካልና፣ ብበረኸት ቤትካ ኣጽጊብካና። ተመስገን የሱስ ብምስጋና። ምስጋና ይግብኣካ፣ ምስጋና ኣብ ክንዲ እቲ ሰናይ ዝገበርካልና፣ ብበረኸት ቤትካ ኣጽጊብካና። ተመስገን የሱስ ብምስጋና። ሂብካ ዘይውዳእካ፣ ኣልቦ ዘይሰኣነካ፣ ምሒርካ ዘይሕለለካ፣ ፈልጥ'የ ከምኡ ምዃንካ፣ የሱሰይ ተመስገን ይብለካ፣ ኣምላኸይ ልዕል የብለካ። ሂብካ ዘይውዳእካ፣ ኣልቦ ዘይሰኣነካ፣ ምሒርካ ዘይሕለለካ፣ ፈልጥ'የ ከምኡ ምዃንካ፣ ኣምላኸይ ተመስገን ይብለካ፣ የሱሰይ ልዕል የብለካ። ሂብካ ዘይውዳእካ፣ ኣልቦ ዘይሰኣነካ፣ ምሒርካ ዘይሕለለካ፣ ፈልጥ'የ ከምኡ ምዃንካ፣ የሱሰይ ተመስገን ይብለካ፣ የሱሰይ ልዕል የብለካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ራይ ክብርን ምስጋናን ንእግዚኣብሔር ኣምላኽና ይኹን። ዝማሬና፣ ዝማሬ መላእኽቲ እተቐበለ ኣምላኽና ይቀበለልና። ቅዱስ እግዚኣብሔር ኣምላኽና ስለ ኩሉ ተመስገን። ክንልምን፣ ክንጽውዕ፣ ምሳኻ ክንዛረብ ጸኒሕና ኢና እሞ፣ ጸሎትና፣ ለመናና፣ ኩሉ ድማ ኣብ እዝንኻ፣ ኣብ ቅድሜኻ በጺሑ፣ ብዓይኒ ምሕረት ዘጠምት፣ ካብ ሓጢኣትና ንፍትሓሉ፣ መዓት ዝቖረሉ፣ ምሕረት ዝወርደሉ ክኸውን ፍቓድካ ይኹነልና። ኣሜን። ከምቲ ሕጂ ንስኻ ትዛረበና ዝጸናሕኻ ድማ ቃልካ ምዃኑ ተረዲእና ድማ ከምቲ ንስኻ ትብለና ንቓልካ ተኣዚዝና ብመንፈስ ክንዓብየሉ ዘለዓለማውን ሰማያውን ነገር ክንደልየሉ ድማ እስኻ ሓግዘና። ኣሜን። ምድራዊ እናሓሰብና ግዜያዊ እናደለና ሞት ከይትደልየና፣ ብዛዕባ ናይ ግዜኡ እናሓሰብና ሓሳበይን ሓሳብኩምን መገደይን መገድኹምን በበይኑ ኢልካና ኢኻ እሞ ምድራውን ስጋውን እናሓሰብና ከለና ናትካ ሓሳብ ካልእ ከይመጸና ቅዱስ እግዚኣብሔር ኣምላኽና ነቲ ዝሃብካና ግዜ ናብ ሰማይ ጠሚትና ሰማያዊ ዘለዓለማዊ ክንደልየሉ ክንሓስበሉ እስኻ ሓግዘና። ኣሜን። ፈቲሕኹም ኣምጹለይ ምእሳርና ምጭቋንና ኣብ ኢድ ዲያብሎስ ምውዳቕና ፈሊጥካ መጺኻ ምፍታሕ ኣዊጅካልና፣ ምሕረት ኣዊጅካልና፣ ናጽነት ኣዊጅካልና ኢኻ እሞ ባዕልና ባራዩ፣ ባዕልና ንእሰር፣ ባዕልና ድማ ከይተመሓርና ከይንተርፍ ሕጂ እውን እግዚኣብሔር ኣምላኽና ሕጂ ኢና ህና እሞ ሕጂ ኢና ንረኽበካ፣ ሕጂ ኢኻ ድማ ንዓና ቀረባና እሞ ሕጂ ክንጽውዓካ፣ ሕጂ ድማ በቲ ንስኻ እትርከበሉ ግዜ ክንደልየካ እምነት ወስኸና። ኣሜን። ምእሳርና ፈሊጥና ናባኻ ናብ ትፈትሕ፣ ምብዳልና ፈሊጥና ናባኻ ናብ ትድምስስ፣ ምግጋይና ፈሊጥና ድማ ናባኻ ናብ ይቕረታ እትብል ኣምላኽ ክንጥምት ንስኻ ሓግዘና። ኣሜን። ንገበንካ ከም ደመና ንሓጢኣትካ እውን ከም ግመ ከጥፍኦ እየ ኢልካና ኢኻ እሞ ነዚ ቃል እዚ ተስፋ ገርና ናባኻ ክንጥምት ሕጂ እውን እምነት ወስኸና። ኣሜን። እምነት ወስኸና። ኣሜን። እምነት ወስኸና። እዚ ኩሉ ዓለምና ንሪኦ ንሰምዖ ዘለና ውግእን ወረ ውግእን በብሃገሩ ድማ ይኣክል በለና። ኣሜን። ምሕረት ኣውርደልና። ኣሜን። ሰላም ሃበና። ፍጡርካ እዩ ዝጠፍእ ዘሎ እሞ እግዚኣብሔር ኣምላኽና እስኻ ይኣክል ተልካ ኩሉ ነገር ይኣክል እዩ እሞ ይኣክል በለና። ነፍሲ ቅዱስ ኣቦና እንጦንዮስ ናይ ነፍሲ ዕረፍቲ ሃበልና። ኣሜን። ምስ ቅዱሳንካ ኣቐምጠልና። ጸሎቶም በረኸቶም ረድኤቶም ኣይፈለየና። ብሓቂ ብቕንዕና ብንጽህና ዝመርሕ ከምኦም ሓቀኛ ኣቦ ድማ ሃበና። ንዓና ድማ ተመራሕቲ ግበረና። ዑደተ ሆሳዕናኻ ብርሃነ ትንሳኤኻ ድማ ብደሓነ ሰላም ኣብጽሓና። ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡውን ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ክፉ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ማርያም ብናይ ቅዱስ ገብርኤል መልኣኽ ሰላምታ ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታህ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበውየ ካህናት ወአበውየ ዲያቆናት ዕዱባን ሳይሩግ ወሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ ኩልዋን ሰማያት። እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሐረና፣ ብዝመጽእ ሓልወና ብኣፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ ንበል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይውረድ። ስለ ኩሉ እግዚኣብሔር ምስጋና ይብጽሓዮ፣ እግዚኣብሔር ይቀበሎ፣ ኣብ ሰማይ ይዕረግ። ሕራይ፣ ንዝመጽእ ዘሎ ሰሉስ መድኃኔ ዓለም ኣብ ዓመቱ እዩ። ብፈረንጂ ዕለት 5 ማለት እዩ። ብግእዝ ግን መድኃኔ ዓለም 27 ንመጽእ ዘሎ ሰሉስ ከም ፍቓድ እግዚኣብሔር ኣምላኽና ቅዳሴ ኣለና። ሽዑ ካብ ሰዓት 6 ናይ ንግሆ ክሳዕ ፍርቂ መዓልቲ ማህሌት ክህልወና እዩ። ካብ ፍርቂ መዓልቲ ክሳብ ሰዓት 3 ኣጋምሸት ዘሎ ድማ ቅዳሴ ክህልወና እዩ እሞ፣ እቶም ዝጥዕመና ካብ ሕጂ ተሒዝና ኣብ መደብ ነእትዎ። ቅዳሴ ከም ዘሎ ፈሊጥና ድማ ንቅዱስ ቁርባን ክንዳሎ እግዚኣብሔር ይሓግዘና። ናይ ሽዑ ሰባት ድማ ይግበረና። ብሩኽ ለይቲ ይግበረልና።